نحن ناب مدرنا لومي كنأتو كبرات عايش مسانات لهم لومي عب بانرون كم تساعد له حيل عمام نتي سفه زغون سراح كسرهم صنعوا زيادة قبل حلف سومنات تكاتات لهم حيل ما نسي حوي حمل ساعات اليوم يعملوا تشوف من تنبرت هو تشعات حليفة هم تشعات 20 كمان قلنا غير ما كبزنا برينا قاطرة علنا قلنا قوتنا يصحف له ريدي كوينا لنا بلالو ريدي ديقوم حضر جيغانونا فيسبوك لايف بانا يرترا دحن مراد ابياتك الله هو راديوم حدنتنا تقربنا لنا بلو من اوروبا خاص عچعت كوينيو انتو يحبيرو من نيرو تراخيمنا نيرنا اوكي እሞ ናብ መደብና ኽናቱ ሕጂ እንደጊምና ክቡራት ኣሕዋት ሎማ ዓንቲ ብዝያዳ ሓይሊ ዕማም ናይ ገዛና ሕድረ ጀጋኑና ነቲ ሒዞሞ ዝፀንሑ ስራሕ ብኸመይ ተሰላሲሉ ናበይ ገፁ በፂሑ ናበይ ገፁ እውን ይኸይድ ኣሎ ንዝብል ኣብቲ ሒዞሞ ዝፀንሑ ስራሕ ኣትሊስት እቲ ናይ መስርሕ ኣገባብ ዕማም ሒዞሞ ዝፀንሑ ዝያዳ ከብርሁናዮም ኣድላይ ዝበሃል ፀብፃባት እውን ከቕርቡልናዮም بزي أقطامي كبرات أجايش عدل كبي لارجع كل الناس كتاعيح كدنا استاهن قبر أوكي حدنتنا تقريب كتالخي مأتويت نحدنتنا قرب مأتويت موخد قبر أجايش دحين بعلكم من كمي من تاي من يجمر من تاي ثم آخركم كتلو تسفى قبر حدنتنا تقريب كتالخي نعخي مدى تقريبا مع الوصف يلا هاي المساحين اوكي كم حيل عمام ايدكم محفظ بلو قدام الناس لو حيل من سيزا تريد افن قبركم كم حيل عمام ايدكم حفظ بلو اوكي ايدكم حفظ بلو ما يبدو انتم مزت صحيح زول بانر لو معنتي ناي مزازن معلتنا حيد عمام اب حزبهم تصبصب محلالفو معلتي موني كبرات عايشنا انكو عبد الحان مصافي مش محدار مش مقدمه حد جاكانو وقعد حنا مصافي دابنا غزانا كنت رمود نتوم كبرات عايشنا في رهنا من قبلهم كاوني مفتحي زمو زمصيم زلو استوديو وي تصبصباتهم كم حلالفو ببحده عدل الله باخذكم مدركنا بخبين اسري ضعف لكم ما بلاوين ريدك اوكي كما يمسيكم وكما يحاضركم كلهم اخواتنا thank you for this opportunity اقاطامي كنا قوتنا نحرالو كم تقبونا بوتاتنا مراحي كله دوانا جمرمو بتسايقوتنا هيتحبنا مو دحر بتسرع خلنا هاني بتقدم تختل اينا رئيستي اينا كنجمر بينا كنجمر سقا تتمرحنا صبوني يغني لي تانكي نقول لكم اجين لازم عدل ذهبكمنا في قمقاماتنا خلنا فلت ثانك يو اوكي يسمع الله كده 0% سرح له دي يا الله سرح الله مرحبا شباب حراي يغني لنا هو تهدامو لو مخابتنا يكال غزي فلي بزبل لو معلتي سانت انا دربينا انا مصينا درنا لو معلتي سلاسي ايتسكفو كم تزحلف 6 شهور حز نبره من سانت انا يكوننا لومي بزي سانت انا مصينا which is fully زغبروي لو مسانت انا دربينا مصينا لنا دحرز بروجرام كا اتي توهيبنا صنح حلفنت كندربينا مالتيو ስለዚህ ካልኦት ለምን ተሳንጣ አخنقوم ተስፋ ንገብር ብድሕሪ ሕጂ ኣብ ቀጻሊ ብኻል ከምዝ ተመሳሳሊ ይኹን ወይ ከምዝ ዓይነት ፕሮጀክት ይኹን ወይ ካ ምስ ከምዚ ፕሮጀክት ዝመሳሰል ተዛማዲ ግን ካን ህዝብና ሃገርን ኣጉሊሑ ኣነፂሩ ኸርኢ ዝኽእል ፕሮጀክታት I think نحن نشتي عقبنا غيرنا لنا مو كابانا حاشي زحيله زسفحه زياده نهاجرن حزبن زتقم لب حزبي زركب تسفا مالس تسفاها نلعلي حفك بالزقبر زعقب تصبا دست عينه سرحات بروجكتات كا دحر حجي نقلقلو
تسفى جبر امنتيك وسن يبلونا بزجزا بتاع حيالات كله بزح حيال سبكم زلوا نحنا بتانيشتي عقمنا بتادخم تقولواتنا زيان حرجيرنا كالوت بتعاطات في بزح نجر كسرح كبزغل زاناي زحلفش دشورحي نيشتي فتنه عباي ابنت كويناتنا الله مسلني بزخونه قدم زخونه يكون ነገር نزي بروجرام زي نخنعو جميرنا نخنود كاب مجمرتا كل عينت متحبار زغبورلنا ادميناتن محدرن ناي زغزا ناي بحق خمسغن دلي كاو حليفه حزبي نزي بروجكت اب حزبي تمركشنا جميرنايو اب حزب تمركشنا خاينا ودينايو كنجمرو خلنا مصنع امنت كنودو خلنا خا مس ازيو دس دبل باتا زلو عوتينا خا ودينايو اتي خابخاتكم امبيرنا يزمصنا امنت امچرشتا ايسانايون عوتنا برغص كاب حنسا نمغوسلو معلتي كوينو دحلف سومن مالتيو سلازي بتقلال 77 شلماتيو اداليو زي حيل امام ارتي حدر جغانونا بتحدر جغانونا زهابو حلفنت مسرت 77 شلماتات اب كله هاجرات زركوب ايرتراويان بستمطن كبصح فتينو ግን ክልተ ሰለስተ ረቋሒታት ግን አሎ ነቲ ሽልማት ንኸይ በቃ ዝገብር ማለት እዩ ካብቲ ዘቀመጥና ረቋሒታት ማለት እዩ ሓደ አውሽጥ ሀገር ዞን አቤት ማእሰርቲ ወይ ገለ ዘይተአስረ ኣብቲ ውሽጥ ሀገር ዝንቀሳቀስ ደሎ ጀግና አሎ ሕጁን ንዑኡ ክንዝክር አይከኣልናን ምክንያቱ ምእንቲ ድሕነት ናይቶም ዜጋታት ክንብል ስለዚህ ጀጋኑ ይሳአንዮም ማለት አይኮነን በአላፍ ዝቁፀሩ ጀጋኑ ኣብቲ ውሽጢ ኤርትራ ኣብ ዝኾነ ጻት ናይ ተሃገር ከም ዝህሉ ንርዳእን ንፈልጥን ግን ምእንቲ ድሕነቶም ተባሂሉ ኩሉ ቀመተ ኣብ ልዕልዮም ከይግበር ብዙሕ ግዜቲ ቅዱስ ቅን ዘይኮነ እኩይ ቅንቲ ስርዓት ስለዚህ ኣብ ጠም ክንገብር ስለዘይብልና ንዕኦም ብዝተኻለ መጠን ክነግልሎም ፈቲና ኣብ ውሽጥና ግን ንሓስቦም ኢና ንዝክሮም ኢና እዚኣ ምናልባት ከመይ ደኣ ኩስቶዲ ተሸለመ ኣብ ትብልሉ እዋን ኣብ ውሽጢ ዘለው እንድሕር ደኣ ዘኪርኩም ብኣፍሉጦ ከም ዝሓለፍናዮ ክነግረኩም ኢለ ማለት እዩ እቲ ብኻልኣይ ዝገበርናዮ ንውልቀ ሰባት ኢና ሸሊምና ብዝተኻለ መጠን ንውልቀ ሰባት ኢና ሸሊምና ንውልቀ ሰባት ዝመረፅናሉ ቀንዲ ምክንያት ከዓ ንሕና ብክእለት ይኹን ብዓቕሚ ነገራት አምጺኻ መዚንካ ኩስቶ ካብ ኩስቶ ይበልጽ ናይ ምባል ብቕዓት ይኹን ዓቕሚ ስለዘለና አይኮነን ካብኡ ናብኡ እቶም ውልቀ ሰባትን ብሆም ይኮናን መሚናዮም ይሕዋት ነቶም ተሸሊሞም ዘለው ውልቀ ሰባትን ኩስቶ ካብ ኩስቶ ይሓይሽልና መዚና ይኮናን አምጺናዮም ግን እስከ በብተራ እስከ ንግበር ኢልና ኢና ሓሲብና ሎም እስከ ተራ ናይ ዚኦም ማዩ صباح كاترا ناي كالوت كايمصا كل غزيتي ابتراسي امصا بيلكاس كتسرعت بالمو كابتل سرعكاو مجمرتا زترعيكا توسد افت مسرع ስለዚህ afti መስረዕ ካብ ዝተራእዩና ንኹላና እስከዚኦም በዚኦም እስከ ንጀምሪና ኢልና እዚ ማለት ግን እዚኦም ቶም ዝለዓሉ ጀጋኑ ናይ ኤርትራ እዮም ማለት ግን አይኮነን እዚ ዝኾነ ሰብ ክፈልጠልና ንደልዮ እዚዩ እዚኦም ካብቶም ብዙሓት ጀጋኑ ገለ ቁርብ ከም ሳምፕል ዝወሰድና መንበር ካብቶም ብዙሓት ብጸብለልታ እዚኦም እዮም ኢልና ደውፃናዮም ከም ዘይኮነ እዙን ክትርዱልና እንደሊ ስለዚህ ኣብዚ ምናልባት ኣብ ትረቋሒታት ብኸመይ ካብ ኩስቶ ኣብሊጽኩሞ ዝብል ሕቶ ምናልባት ከምኡ ዓይነት ኣብ እምሮኹም ከይመጽእ ንሕና ኣበላሊጽና ይኮናል እንታይ ደኣ ክንጅምሮ ነርና ክንጅምሮ ተኾይና ብገለ ቁጽሪና እንጅምሮ ዘለና ምን ቁጽሪ ዝሃብናዮ ክመልአልና ካባኻትኩም ገንዘብ ሓቲትና ምክንያቱ ሚት እንተቐሚጥካ ሽሕ እንተቐሚጥካ ኩሉ ግዜ ኣብ መጨረሹ ናይ ገንዘብ ሕቶ እዩ ዝኸውን ስለዚህ እቲ ዝረኸብናዮ ገንዘብን እቲ ብኡ ጌርና ክንገብሮ ዝግባአና ዝነበረ ቁጽሪ ናይ ተሸለምትን ኣመጣጢና እቶም ቀዳሞት ኣብ ውሽጥና ኣብ ነፍሲ ወከፍና ኩስቶ ኸይልና ዘምፃና የሚና ኣምፂና እምበር ኣወዳዲርና ገለ ኣይኮነን ስለዚህ ብዝተኻለ መጠን እዚኦም ንኹሉ ኣውራጃ ንኹሉ ብሄር
ንኩሉ ሃይማኖት ንኩሉ ጾታ ንኩሉ ዓይነት ውዳበታት ብፍላይ ኣብቲ ናይ ዘመን ቃልሲ ካብቲ ሰላማዊ ቃልሲ ዘካየድናሉ ካብ ኣርባዕታት ጀሚርካ ኣብ ሱሳታት ናይ ጀብሃ ቃልሲ ወይ ናይ ሓርነት ቃልሲ ኣብ 7ታት 8ታት 9ታት ናይ ህዝባዊ ግንባር ሓርነት ኤርትራ ቃልሲ ከምኡ ከዓ ኣብ 91 ስጋዕ ዝሕጂ ዘለናያ ከዓ ናይ ሰብኣዊ ሓርነት ተቃልስቲ ነዚኦም ኢና ኣብ ግምት ክንወትፈቲና ክረኣየልና ንደሊ ማለት ህዝቢ ከምኡ ክርዳኣልና ብዙሕ ሕቶታት ተላዒሉ ክኸውን ከም ዝኽእል ይኣምን ገለ ሕቶታት ንረኽቦም ዘለናዮም ገለገለ ከዓ ሕጂ ክትሓቱና ትኽእሉ ንፅበዮም ሕቶታት ወይ እንደይ ንፅበዮም ሕቶታት ክመፁና ክእሉ እዮም ግን ክነብርሆ ስለ ዘለና እዩ ማለት እዩ እቲ ዝተጠቐምናሉ ናይ መሸለሚ ዓውድታት 4 ዓውድታት ኢና ተጠቒምና እቲ ቀዳማይ ፖለቲካዊ ንጥፈታት ዝብል እዩ እቲ ካልኣይ ሃይማኖታዊ ንጥፈታት ዝብል እዩ ሳልሳይ ንጥፈታት ኣብ ምግሃስ ሰብኣዊ መሰላት ዝዓዩ ዘለው ንዕኡ ንምስናዱ ንዕኡ ኣብ ሕጊ ንምቕራቡ ዝዓዩ ዘለው ዜጋታት ኢና ጠሚትና እቲ ራብዓይ ከዓ ዓውዲ ስነ ጥበብ ኢና ጠሚትና በዚኦም ኢና ኩሎም እዚኦም ነዛ ሃገርና ንክትህሉ ንክትከብር ንክትሕብ ማለሲ ንክትሕበን ዝገብርዋ ረቑሒታት ኣብዚኦም ኣለው ኢልና ኢና ኣሚንና እዚኦም ጥራይ ከይኮኑ ክእሉ እዮም ካልኦት እውን ብዙሓት ኣብ ቅብኣድዩ ኣብ ካልእ ብዙሕ ነገር ክህሉ ክእል እዩ ግን እስከ በዚኦም ንጀሚርና ነዚኦም ኢና ኣብ ግምት እቲና ማለት እዩ ብኡ መሰረት ብፍላይ ኣብቲ ናይ ዓውዲ ስነ ጥበብ ኣብ ዝብል ንኣብነት ፅንሕንስ ክብሎ ክፍትነ ተቢልን ኣሎ መስለኒ ሓንሳብ ፅንሕን ስለዚ ብኡ መሰረት ኣብ ፖለቲካዊ ንጥፈታት ተሸለምቲ ካብ ዝገበርናዮም ሓርበኛ ተጋዳላይ ቢተወደድ ኣብርሃ እዚ ብፍላይ ብፅንዓቱ ኢና ሸሊምናዮ ዳርጋ ድሕሪ ነፃነት ኣብ መበል 6 ወርሒ ኣብ ዘይመልእ ግዜ ኣብ ሸላ ምስ ኣተወ ስጋዕ ሕጂ ን28 ዓመታት ኣብ ሸላ ዝበሊ ዘሎ ኣያና እዩ ስለዚ ነዚ ኣተሓታት ይኮነን ኩላና ንፈልጦ ነገር እዩ ወላ ሓንቲ ተኣሽሚ ይኮነን ማለት እዩ ሓርበኛ ተጋዳላይ ዓሊ ሕጃይ ወዲ ዓሊ ኢልና ንፅውዖ ብርግፅ ሓርበኛ እዩ ብጀካቲ ትማሊ ንነፃነት ኤርትራ ዝገበሮ ቃልሲ ብድሕሪኡ ነዚ ሰብኣዊ ሓርነት ንምርግጋፅ እውን ያው ፈቲኑ ህይወቱ ከዓ ምእንቲ ሃገርን ህዝብን ስለ ዝበጀወ እዚ ኩላና ንፈልጦ እዩ ንዑ እውን ሽልማት ሂብናዮ ማለት እዩ ሓርበኛ ተጋዳላይ ሚኒስቴር ብርሃነ ኣብርሀ ኩላህና ንገብሮን ኢና ኣሕዋት 18 ዓመት ዝኣክል ዓበይቲ ናይ ፖለቲካ ሰበስልጣናት ናይ ወታደራዊ ሓለፍቲ ተኣሚሮም ከመንጭዋ ኣብ ዝጠፍኡሉ ዘለው እዋን ድሕሪኦም ኣነ ከዓ ከምኣቶም ከይከውን ኢልካ ክትፈርሕ ኖርማሊ እዚ ያና ግን ድሕሪ 18 ድሕሪ 19 ዓመት ንዕኦም ዝረኸበ ርከበን እንታይ ከይገብር ኢሉ ጥራይ ተዛሪቡ ዘይኮነስ ሰነድ መፅሓፍ ገዲፍልና ይኸይዱ ተኣሲሩ ዘሎ ስለዚ ክዝከር ነይርዎ ነዙን ዘኪርናዮ ማለት እዩ ኣቦና ዑመር ሓኪቶ ኣብ እዚኦም ካብቶም ኣቦታትና እዮም እዚኦም ብርግፅ ኣብ 50ታት ኣብቲ ፌደሬሽን ዝነበሩ እዮም ብድሕሪኡ ምናልባት ገለገለ እውን ምስቲ ናይ ባንዴራ ኤርትራ ተሓሒዞም ዘርእይዎም እውን ኣለው እሶም ነቲ ባንዴራ ኤርትራ ካብ ሓሳብ ካብ ዘቕረቡ ሓደ ኣቦ ነይሮም ብሎም ዳሕራይ ግን ኣብዚ ናይ 9ታት እውን ባዕሉ ኣያና ቢተወደድ ከም ዝገልጾ ኣነ ምስ ተኣሰርኩ ዑመር ሓኪቶ ከይፈርሐ ሓቲትለ ይብሉ ስለዚ ብትብዓቶምን ንሃገሮም ብዛሃብዎ ኣገልግሎትን ናይ ነዊሕ ዓመታት ኣገልግሎት ኣብ ግምት እቲና ኢና ሂብናዮም ማለት እዩ እዚኦም ካብቶም ተሸለምቲ ኮይኖም ማለት እዩ ሓፍትና ሓርበኛ ተጋዳሊት ሚርያም ሓጎስ እዚኣ ምናልባት ኣብ ኩሎም ኣይነበረትን ኣባል G15 ኣይኮነትን ኣባል G13 ኣይኮነትን ኣብ ስርሒት ፎርቶ ኣይነበረትን እዚኣ ደእሰራ ምናልባት በዓል ቤታ ኣብ ኣሜሪካ ኮይኑ ኣንጻር G15 ይዛረብ ስለ ዝነበረ ከም ዝገብር ኣሎ ሰብኣይኪ ምስተባለት ስለምንታይ ከም ዝትገብር ኢላ ደው ኢላትሉ ስኻስ
نتحق داخت حجز نيركا امبر ميغر كانت تدقف تدقف مخا نتم مستحات تقالو سجغانو كمز يركا كتوينجلوم سلازبلوتو سبايا نتزبلوتو احليفو يبو برغصكا بوخمخا سا نختسر تغيرو سلازي بسبايا تاثيرا ግን እቲ ሓቀኝነታ ግን ንሰብኣያ ክትመልስ ኣብ ሓቂ መስመር ከተምጽእ ክትብል ብርግጽ ብሰንክ ጠፍያ ብሰብኣያ ጠፍያ እዙውን ብደረጃ ሃገር ክዝከር ዘለዋ ጀግና ሓርበኛ ተጋዳሊት ሰናይት ደበሳይ ካፕትናይ ሓርበኛ ተጋዳሊት ሚርያም ሓጎስ ዝፍለ ዛንታ ይኮነና ኣብዚ ክንሪኦ ኸለና እዚኣውን ብርግጽ ኣብቲ ቃልሲ ነዊሕ ዓመታት ዝተጋደለት ዓጽመ ስጋይ ንዓኺ ኩለንተናይ ንዓኺ ንሃገረይ ንኽብረይ ዝበለትያ ብርግጽ ትትማል ዝበለቶ ሎሚ ከም ዝበለቶ ትፍጽሞላ እቲ ዘሕዝን ግን እዚኣውን እንተኾነት ብርግጽ ሰብኣያ ካብቶም ረገጽ ትመሰላት ናይ ሃገር ጥራይ ዘይኮነ ረገጽ ትመሰላት ናይ በዓልቲ ቤቱ ስለ ዝኾነ ከም በዓልቲ ቤቱ ክትቅጽል ኣብ ዘይመረጸትሉ ሰዓት ክትቅጽል ተገዲዳ ነዚ ተቃዊማ بحقاو መልክዕ ክስቲ ናብ ቤት ፍርዲ ውሳኔ ኣማሃብ ምን ማሃብ ኣብ ቆጺሩ ኣብ ዝነበረሉ ግዜ ተቆጸራ ኸ ሰብኣያ ምስቶም ቀተል ተሓባቢሩ ከም ትእስር ገይርዋ ስለዚ እዚኣውን ሓርበኛ ንሃገር ኣብ ዝገበረቶ ኣገልግሎት ኢልና ካብቶም ተሸለምቲ ሓንቲ ኮይና ማለት እዩ حربنيا تجادليت أستير يوحنس يخلنا نفلتينا سيتيانا حربنيا تجادلاي بيتروس سولومونيا برجس إذا سبزيا تجادليتيا كم كلن تجادلتي حواتنا نسألنت كا بقالسان بقالس خلوت حيوتاتن جهدو خوينو بتزرعه وتعدل أب أمريكا مسكدت سبعة أسيرو سا ناي سبعة مأسرتي بتعمل تحساسي بوا نعي كنتاي قط من خون ندابلت زنبروت الأوان دقاق تمتصحتيتا أي تفقدلان تاجن قالتات تناي سبعة نبقى كمزي قصل وي أسر سبعة خمزي تسعب قالتات يلا كنوسو دقاق رأيت كاب إيربورت أسمرا بدحريت توسيدا مستأسرت سقع جي تأثيرات ركب زياون كابتن بنياتات حانتي حربنيا أبونا إبراهيم سلطان نزي من غارزد ليه كونن نزي يوم زي فلت ولا أب مازنا ديوزو لغنا خابت انسي زي وصي إرتراون كفلتو زغيلي سو إزغن سوغروينا مالتيو برقص تباسسالي أبونا حربنيا أبونا ولد أبو ولد مريم زيوم لكعكمو زيوم برقص كابوبي إبراهيم سلطان أبونا ولد أبو ولد مريش زحيش كنتات قات إمام كنبيل نغل أتليس نسألت إرترا قاعد غينوري يوم كابز عالم بموت تفلم جن حربنيا تاتنايم نزيوم قديفنا نصوع عين خلينا نزوم كل تسرات قديفنا مالتيو حربنيا أدينا زينب ياسين أدي زينب ياسين برقص بفلايتهم تقادلتي هزباو جنبار بقربات فلت ونيهم مبزعتهم أنا نرأسي أبز سراح نسرح لنا أول تحفتنا كم تاشمو مسمسات كله تي أبتي حيل عمام زنبرة بأزيب أدناقط كم زي أنكو اعتذكرت بزب الحقوسيو ترى أيامو أدينا زينب ياسين نقالسي أبز بصح كابز بصحو أديتات حانتين بكل ملكو عزح كابز حقوزو سلازي زينون أدي زينب ياسينون نشلمات بقيعين مالتيو حربنيا الشيخ عبد القادر كبيرة زي أبربعتات نسألت إيرترا بوقعي زكالس زنبرة أبونايو أزيو معوت هجراوي أبو قداي إيرترا أوش إيرترا خب مكلاس حليفو أبو دب حبرات هجرات نمبصح كل نجار تودي له فيزات حاتيم له نخبر نتقربه له بتوم قتلتي كجلتات إثيوبيا أب مأكل عدو هيوتو سينو سلازي ني إيرترا خبل زهابة من تهجر هيوتو زخفلة كبر جكنا أبويو كابتوم استسكروا حربنياتنا حدا خوين الله مالتيو
أبونا رأس تسمى اسمرهم والذي فلوت يقول عن فلوت من أبونا رأس تسمى اسمرهم بفلاي بدفروت تومن بحامتهم يم فلوتو أبونا رأس تسمى اسمرهم نالبات كي بلاشو خباين العلي زقلت ونزي كله خليهم بفلاي كلنا خم نذكرون هاي السلاسي إلى مو زبهال عبي بهلا الله ጋሻዩ እንዳ ወደ ዓድመጽዩ እንታ ዘብል ይዕደ መንበር ጋሻ አይ ዕድም ነው ስለዚህ ስጋ ምጻኒ አና አይመጻካን ይዝበሉ አቦ መሆኑ ምንገር ብጀካቲ ካል ኤርትራውያን ኢሎም ዝቃለሱ ወዝ ነበሩ ዓቢ ናይ ትሽዑ ዘመን ናይ ሃገር ቃልሲ እዚ ብፉሊ ዝዝከሩሉ ሓደ ነገሪ እዚኦሙን ከም ክቡር አቦናን ከም ሓርበኛ ኤርትራውን ነዚ ሽልማትን አፍልጦን በቂዖም አሉ ማለት እዩ من إسحاق سامسون سولومون زون حربنيايو برجس سولومون هافتم أب تليكومنيكيشن كم ناي فاينانس صراحة نقولون سرح زنبري تقادلايو بزي فلت مغنيات سرتجيرو أبيت ما سرت خلون هو تحليفو رئيسو خا أمسي باركي بومم أبزق زيازي سامسون سولومون أب جرمن كوينو مرد أبو تقبلو جن دار قبلوا على سومونيو أبزي عدري قانون عمتيو تبيعوس معنا أتبيعنا أبوي سلازموته حزينة خوف كبلي بلين حنا بوي كفدل لنيلو برجس كاخب تشعر جميرو كسع عليه تلومي أبك أرسله لومو نقولنا أبزناي فرانكفورت أخيبا فيدو تشلمات بعلو تقبلوه كابتوم ناي وان نيشن أو تجابي أبدش اللوموز نبارو لومي تقبلوا الله مالتيو سلازي كم من إسي حربنيا إرتراوي نزون نشلمات كم زبكة تجيرو مالتيو والحجة أبزي أبونا حربنيا دلاي حمد إدريس عواتي أنا ذكر دلنا مجمار برتاو قال سأب إرترا بزي حمد إدريس عواتي بينو ذكر زيك الحكيو نزون أبونا الزنا نخبرو نفوتو أبونايو إتا لومي أب قوتات أب قول باركات جمر دلان إشتي قلعي صباح هال ليلا كل إرتراوي كسحنايو زبالة أبتيس عن حدن كل إرتراوي بزي ورجع عليتاو في اللي بهراو في اللي كله نقالسي تقالسو بحبار تسويو بحبار تقبيرو مجرشا بحبار حنس أنتو جهد غيره سلزي كابتوم الزنا نخور على بابوتات أبونا حمد إدريس عواته حربنيا تجادلاي إرتراوي نزش الماتن نزعفلوت أذن بقي الله مالتيو حربنيا تجادلاي أبو تيارا I think تري تجادلاي حربنيا تجادلاي محمد عمر أنت دا تجاجي الرومانيهم زي دارجة حدا خبتم يماناي إيد ناي أبونا حمد إدريس عواته كوينو زغيد بتوساخي أبو تيارا حربنيا تجادلاي أبو تيارا ومحمد عمر تي مجمرتا إرترا مجمرتا بمعبول زمناون كينات استخافوا له كينات تجوربا تبعيل زفلت كابتوما أوز نبور جعانو حدا يتبعيل يزفلت بوخا بتجدلون بونكا أو بزرع جننت تشلام خوينو مالتيو والحجة تزعبي أنا يزمس ذلوا بزي كبر حربنيا تجادلاي أبونا عثمان سابه أبونا عثمان سابه بكل ملكعو بوشتن بوتسان كم حيال دبلومات كم حيال بوليتيكينيا كم حيال حجازي الستات إيرترا بكل ملكعو كبر أبو عابد بوهينو نزق ألسي أبزبز صح كابزوب صحو أبوتات حدا أبونا عثمان سابون نزي شلمات زي بقي علو مالتيو حربنيا تجادلاي حسين كليفة برجس كسع حجي ملوء مواقلو كاب جزي يقول عناتو كسع زحج زلو جنا دي عرفه ولون بمركوس جيروزك ألز دلو كبر أبوي هات إن تقالوا سقولوا حليفة مهم نزح حجر بزحات أبزنا يدم بدليت فتح زحلفه بزح عمتات كان بعل بنا أحمد ناصر كان بعل دكتور بيني كان بعل دكتور حافظ أمسلو أبونا حسين كليفاون برجس
ቃልሲ ኤርትራ ስጋዕ ዝዕወት ወይ እውን ኣነ ብሂወት ስጋዕ ዘለኹ ክቃለስ የኢሉ ዝወሰነ ይዝመስል ስጋዕ ሕጂ ዝቃለስ ዘሎ ክቡር ኣቦዩ ግን ብፍሉይ ነዚ ነቦና ሁሴን ከሊፋ ካብ ዘዘክርዎ ጉዳያት ከ እንታይ እዩ ሓደ ግዜ ኣብ ኢትዮጵያ ንኹለን ብሄራት በብብሄረን ተወዲበን ቃልሲ ከካይዳ ይሕተታ ነይረን ዳርጋም ብዙሓት ኣብ ኤርትራ ዘለዋ ብሄራት ብከምኡ ከም ዝቆማ ትገይሩ ኣብ ኢትዮጵያ ንኣቦና ሁሴን ከሊፋ ባዕሉ መለስ ዜናዊ ነፍሲሄር ፕራይም ሚኒስተር መለስ ዜናዊ ፀዊዑ ናይ ትግሬ ውድብ ክምስረት ሓቲትዎ ብትግሬ ጥራይ ሓደ ብሄር ማለት እዩ ኣቦና ሁሴን ከሊፋ ግን እዚ ንዓናኒ ኤርትራውያን እምበር ንዓኻ ዝምልከት ጉዳይ ኣይኮነን ስራሕካ ግበር ኢልዎ ብርግፅ ኣብ ኤርትራ እቲ ክልተ ማጆሪቲ ትራይብስ ዝበሃል ትግርኛን ትግሬን እዩ እዚኦም ብክልተ መልክዕ እንተዝቆሙ ንምፍራስ ኤርትራ ቀሊል ምኾነ ቀሊል ምክንያቱ እቶም ዝዓበይ ብሄራት እዮም ስለዚ ካብ ከምኡ ሳላ ዝገበረ ኣቦና ብሄረ ትግሬ ኣይተመስረተን ብሄረ ትግርኛ እውን ስጋ ሕጂ ብብሄር ደረጃ ውድብ ኣይቆመን ስለዚ ብከምዚ ነዚ ዓቢ ድሕነት መቀፀልታ ናይ ኣቦና ኢብራሂም ሱልጣንን ወልደ ኣብ ወልደ ማርያምን ጌርና ኢና ርኢና ኣብዚ ጉዳይ እዚ ስለዚ ኣቦና ክቡር ኣቦና ሓርበኛ ኣቦና ተጋዳላይ ሁሴን ከሊፋውን ነዚ ናይ መበል 28 በዓል ነፃነት ኤርትራ ተሸላሚ ኮይኑሎ ማለት እዩ ወል ሓርበኛ ተጋዳላይ ስዩም ዕቁባ ሚካኤል ስዩም ሓረስታይ ጻሊ ተሸላሚናዩ ኣዝዩ ሓያል ፖለቲከኛ ኣዝዩ ሓያል ተዛራባይ ሓያል መጓታይ ብርግጽ ናይ ፍትሒ ተቃላሳይ ቃልሲ ከሎ ከዓ ያው እቲ ንኹላና ከጋጥመና ንጽበዮ ሞት አጋጢሞ ግን ብፍሉይነቱ ብሁሉ መልክዑ ብዝነበሮ ኮንፊደንስ ብዝነበሮ ትብዓት ብዝነበሮ ጀግንነትን ሓርበኛዊ ስምዒትን ነዚ ሽልማት እዚ ከም ዝበቅዕ ተገይሩ ማለት እዩ ኣቦና ፍስሃ ጋንዲ እዚኦም ምናልባት ብደረጃ ዓሌት ክንሪኦ ንኽእል ኢና ኣቦና ፍስሃ ጋንዲ ሓደ ካብቶም ኣብ 50ታት ኣብ ግዜ ፌደሬሽን ኤርትራን ኤርትራውያን ክትከውን ኣለዋ ኢሎም ኣብቲ ፓርላማ ወይ ኣብቲ ባይቶ ዝምጉቱ ዝነበሩ ተጣባቂ ኤርትራ እዮም ብርግጽ እቲ ዝደለይዎ ከይተዓወተ ተሪፉ እሶም ግን እቲ ሓንቲ ማዕተብ ግን ክቅይሩ ኣይከኣሉን ነዛ ማዕተብ ዝብዚኣኻ ሒዞም ሞይቶም ስጋዕቲ ግዜ ሞቶም እምነቶም እዚ ነይሩ እቲ ዘገርም ግን እቲ ዘርኢ ተመሓላላፊ ምዃኑ ሕጂውን ጓሎም ዶክተር አልጋነሽ ጋንዲ ነቲ ናይ ኣቦኣ ወሪሳ ንኤርትራዊ ቅሳነትን ሰላምን ራህዋን ትሰርሕ ዘላ ንድኻታትን ንጥሙያትን ንዕሩቃትን ንዝበኽዩ ንዝጉህዩ ትድግፍን ተሓቁፍን ዘላ እቲ ሓፍቲ ኣደ ሓርበኛዊት እያ ስለዚ ኣቦኣ እዮም ማለት እዩ እዚኦም ነዚ ናይ መበል 28 ዓመት ኤርትራ ተሸላሚ ኮይኖም ማለት እዩ ተመሳሳሊ ኣቦና ኢድሪስ መሐመድ አደም እዚኦም ኣባል ባይቶ ኤርትራ ንኤርትራውያን ኢሎም ካብ ዝጣበቁ ዝነበሩ ኣቦዮም እዚኦም ነዚ ሕጂ ሂብናዮ ዘለና ሽልማት በቂዖም ተረኺቦም ተሸላሚ ኮይኖም ኣለዉ ማለት እዩ ኣቶ ተወልደ ተስፋ ማርያም ወዲ ባካሮ መቸም ኩላና ንፈልጦ እዩ ካልኡ ኩሉ ገዲፍናቲ ኣብ ሓፋሽ ውድባት ዝነበሮ ተራ ዕዙዝ ቃልሲ ገዲፍና ዳርጋ ኣብ ጉድጓድ ስጋዕ ዝኣቱ ተቃሊሱን ኣቃሊሱን ዝሓለፈ ክቡር ኣቦዩ ነቲ ቅድም ዝገበሮ ይኹን ጌጋታት ከዓ ኣብ ቅድሚ ህዝቢ ብግቡእ ይቕሬታ ዝሓተተ ኣቦዩ እዚ እውን ካብቶም ተሸለምቲ ኮይኑ ማለት እዩ ቀሺ ዶክተር ፍጹም ገብረ ንጉስ እዚ ምናልባት ብኸመይ ናርኢናዮ ናይዚ ሓደ ሓርበኛ እዩ ኣብ ንስንኩላን ብዝነሮ ተደናጋፅነት ብፈሪሃ ዝገሄር ብለውሃት ነይሩ እንደገና ኣብ ትሕቲ ትናቱ ታሽሙ ከም ሓደ ሳይካትሪስት ኤርትራዊ ኮይኑ ኣብ ቅድስት ማርያም ሆስፒታል ዘገልግል ነይሩ ማለት እዩ ስለዚ ሽሕ ሙቱ ወዓሊ ሽሕ ኣይ ክቡር ሓውናን ኣን ቀሺ ዶክተር ፍጹም ገብረ ንጉስ ሎሚ ኣብ ቤት ማእሰርቲ ይርከብ ብድሕሪኡ እውን እቶም ንኣሽቱ ዝገደፎም ደቁ ኣዲኦም ብሞት ሓሊፋ ስለዚ ደቁን ዘኽቲሞም ዝዓብዩ ዘለዉ እዮም ማለት እዮም ብዘይ ኣቦን ብዘይ ኣደን
لعل كل جن اتوم دوقو كم دوقو غيرو زريهم زنبره اتوم ناي سنا امورو غدله زنبروم ايرتراويان لو مخا سعريري يزولو مستخو ازي تعصافي يزولو بزي كيلا بزي غله هوسبيتالن مندقن كفيتهم كيلا زي بلو مخا بهيوت اب حدا كارشل تعصيو كلوتو نهاغرو عقمو خبركت انداخ على كله بسنكي زي فتحاوي اتحزاناي تسرعت ابيت ماسرت تمقح زركب حونان ايانانيو زون نتي شلمات نايلوم زبن بقيعلو مالتي كصيلا زلا حفتنا ويزورو ترحاس ولدو ويكا حدنتنا زياون نزي نايلوم زبن شلمات بقيعه ترحاس ولدو بزحات كم بقد كم تعزبو كاب غزي نسنتا جميرا زتقالستن زقالستن كاب تقالست لدي توليدا اب قالسي عابيا برغص حزبي ارتراي يعبيوا قبال قال كاب ولدا منياتو ولدا كابتناتا معباي نهاجر مركب اب زغبرو زنبرو قال غص حزبي ارتراي نيرو سبا نحدنتنا ام مጨረሻውን ገና عقم هيوان كي بصحت ግን كا لب مسخوعت مس عبيت مالتيو الساون ترى ولدان ترى سبان كتفصم اب قالسيا تسليفا سلازي قدمزي اب زغزا كم كتقالاسيت كويننا ممصا تقالسا اب ميداتات ايرترا وياب سودان مسمر ودب يجمر كم مقصلتو ابزون مصيا غنا سرح رخيبه غنزب كحز سرح رخيبه نفسي كخيل نفسي ابلع الدرجه خسقل ايبلتن بدرجه باهلي ابستفلي باهلي ابستفلي قانقوا ابستفلي درجه من بابرو حبرتسب مصيا ولقاوي سسعخيت قع هاغراوي سراح تسرح زلا حفتيا تقاليسا تقالسنا زلا حفتيا كم ابنت تتقس مراتن كم برغص ادمنبر كوينا نتو بفلاي بقطا بان مرح زلنا ناتا تبعات بقطا كلنا نريو سلازلنا معالتاوي ناي بحق نحنا كنزاربولو نخيل غداي كوعني كاو حليفو تريفو زغونه تقال ستيتي بتتغبرو زلا قالسي كاب قالسي نختنصل نخترحقن بزح ነገር يزبحال ناتا زغبروتون زي غبروتون زفلطلان زي فلطلان غيروم يخفوا كم تكون تقال ستيتي ناي ويزورو ترحاس ولدو وي عدنتنا فولي زغبرو نزون قطيما سعيرات قلاسيت مخانايو سلازي ناي حقي ويزورو ترحاس ولدو حدنتنا نزن اي لبزبن شلمات بقي علا الى كبشر كلخو ناي حق فلي باتا يسمعني اوريدي تشلماتاون تركيباتو مخانا فليتنا لنا رينا لنا اب يوتيوب تزرغيحلو مالتي حربنيا تغدلاي ابراهيم عفا تغدلاي حزباو جنبار حارنت ايرترا كوينو كا حدا خابتوم بوتدرنا ازيوم جغانو حيالات بوعتات تباهيلوم زفلطو حدا خاباتوميو برغص بحيال مريحنتو حيالو غات تواغيو زسعاره عوت حيزو نهاغرو عوت زبسره جغنا برغص افتي اماوتو زملكتون برغص كمتي قال زغبرو زلوت سرعت نزون هيوتو زيكون قصيو سلازي نحنا كنريو نتناتو جغننت بعلو باكل كنغرنا كوريلنا زانتو خزنتو ايكالم جن تاريخو جن برغص حليفو صنيحو تسغا حليفو تسرحت كن بهيوت هياو كوين سلصنحه نعو خننببن اسور خنركبن كيلنا كابتن تشلمتي حدا كبر ايانا حربنيا تغدلاي ابراهيم عفا كوينلو مالتيو حربنيا تغدلاي سفاي تمنو ازون برغص تمالي قالس نيرو بدحريو منالبات سلازي طعامه نتي ميدا غديفو ابت سوز مرص بوتا خوينو قالس صنيحو حجي كمتنا يتمالي نصانت لومون سبعو حارنت كاب زقالوس زلو جغانو ايرتراويان حدا خوينو برغص حدا غزي اتي زهبو استمهرو سمعي ابز سانلو غزيون نعوت راي زي كونن كلنا تسفا زقرص ساعات ونيرو إذا كنت تسفى قرص النبونا اللومون يقالسالو
ስለዚህ ነዚ ገና ካብ ግዜ ንእስነቱ ስጋዕ ግዜ ዕቤቱ ዝተቃለሰ ነቲ ዘጋጠሞ ኩሉ ብድሆታትን ጸገማትን ከዓ ነቲ ሕብረተሰብ ነቲ ንኡስ ወለዶ ክመሃረሉ ከም ዘሎ ክፉት ቃለ ማሕተት ብምግባር ነቲ ጉጉይ ተመክሮታት ካልኣይ ከይድገም ብትብዓት ተዛሪቡን ክእረም አንዑ አሪሙ ከይድ ዝኽእል ወለዶ ንምፍጣር ኣብ ዝገብሮ ጻዕሪ በዝውን ስለ ዝረኸብናዮ ካብቶም ተሸለምቲ ሓደ ኮይኑ ማለት እዩ ስለዚ ሓርበኛ ተጋዳላይ ኣቦና ተስፋይ ተምነዎ ሓደ ካብቶም ተሸለምትና ኮይኑ ማለት እዩ ሓርበኛ ተጋዳላይ ኣሕመድ ቀይሲ ብርግጽ ኣሕመድ ቀይሲ ብኸመይ ብፍሉይ ኩነታት ኢና ሸሊምና ይሕዋት ብፍሉይ ኩነታት ኣብ ጸቢብኑ ዘይጸቦ ኣብ ጽንኩር ኩነታት ኮይኑ ዘይጽንኩሮ ሞት እንዳተራእዮ ከሎ ግን ነቲ ሞት በዲሁ ንኻልኦት ከይሞቱ ዝቃለስን ፍትሒ ክእወጅ ዝጽዕርን ክቡር ኣቦ እዩ እዚ ሰብኣይ እዚ እዚ ሓርበኛ እዚ ካብ ክልተ ሃገራት ይውለድ ኣብ ሰዓት እዚ ግን ክልቲአን ሃገራት ሓዉ ኮይነን እግሩ ክረግጸለን ዘይክእል ኣብ ዘለወሉ ደረጃ ሎሚ ኣብ የመን ርከብ ምስ ኩሉ ዓይነት ብድሆታት ምስ ኩሉ ዓይነት ደብዳባት እዛ ተቃሊሱ ነፃ ዘውፅኣ ሃገሩ ነዚ ሕጂ ዘለዎ ኩነታት ክሃድመላን ክዕቆመላን ዘይክእል ሃገር ኮይና ኣላ ማለት እዩ ስለዚ ካብ ክልተ ወሊዱ ሓንቲ ዝሰኣነ ኣቦ እዩ ስለዚ ነዚ እውን ከም ሓርበኛና ሽልማት ሂብናዮ ኣለና ስለዚ ክወሃቦ እዩ ማለት እዩ ክበፅሖ እዩ ተማሃራይ ይርጋ ዮሴፍ ካብቶም ኣብ 2001 ዓመተ ምህረት ተማሃሮ ዩኒቨርሲቲ ኮይኖም ነቲ ክረምታዊ ማዕቶት ብገለ መልክዕ ተቃወሙን ብሓይሊ ተገፊፎም ንሳዋ ኸይዶም ብሕሱም መቕጻዕቲ ተቐጺዖም ካብ ዝሓለፉ ተማሃሮ ኤርትራውያን ሓደ እዩ ማለት እዩ ስለዚ ይርጋ ዮሴፍ ሓርበኛ እዩ ነቲ ዝተማሃሮ ኣብ ግብሪ ዝተርጎመ እዩ ኣነ ንኸምዚ ኮንኩን ከም ኣድጊ ክብክቡኒ ግላይኩም ክትጓሲኒ ኣይኮንኩን ተማሂረ እቲ ጉቦይ ክሓትቴ እቲ መሰለይ ክሓትቴ ጉቦይ ከዓ ክፍጽሜ ዝበለ ሰብ እዩ ስለዚ ጉቦይ ክትሓቱ ንኸለኹም መሰለይ ከዓ ሃቡኒ ዝበለ ሰብ እዩ መሰሉ ኣብ ክንዲ ዝረክብ ግን መሰሉ ዘይረኽበሉ ቦታ ወሲዶም ኣብ ህሮርማ ፀሓይ ኣብ ግዜ ኣዝዩ ሙቕ ግዜ ኣብ ክህልወሉ ዘይግብኦ ቦታ ክግበረሉ ዘይግብኦ መቕጻዕትን ቀፂዖም ንዑ ክወፅኦ ስለ ዘይከኣለ ብሂወት ሓሊፉ ማለት እዩ ከም ሓርበኛ ከዓ ኣብዚ ጉዳይ እዚ ተዘኪሩ ካብቶም ተሸለምቲ ሓደ ኮይኑ ማለት እዩ بتمساسالي تمهراي يمانة تكيه زون حدا خبطهم أبتناي وعاء زنبورون لكع كم يرجع يسيف حماق عدلاقات إيمو أب حسوم مقطعتي هكدف كله هو تزحل فيه زون قومو لكع تز تمهار كوق ألم نمد فريه زي كونس نمخبريه يسلزي زخبرن حتى حتيتيلو نتحطو زي ردو دفعاويان جن نتي هوتو نسكلات في أمه ግን ስለቲ ዝገበሮ ተቃውሞ ተሸላሚ ኮይኑ ከም ሓርበኛ ተሸላሚ ጌርና ያለና ማለት እዩ ሓርበኛ ተጋዳላይ አብርሃም ተክለ ብዙሕ ግዜ ቀደም ኣብ ኣስመራ ኣብቲ ናይ ሰብዓታት መጀመርታታት ይኹን ስጋዕቲ መጨረሽታታት ሓደ ንህዝቢ ዘሳቂ ራዕ ኢሉ ተጸኒሕካ አብርሃም ተክለ ኢልካ ትዝክር ቅድምቲ ሞይቱ ኢልካ ምባልካ አብርሃም ተክለ ረኺብዎ ኢኻ ትብል ስለዚ አብርሃም ተክለ ነቶም ገዛእቲ ዘንፈጥፈጠ ኣብየሎ ተባሂሉ ዝድለ ዝነበረ ግን ከዓ ብዙሕ ቅያ ዝፈጸመ ኣያናዩ ሓርበኛ ኤርትራዊ ኻዩ ኣብነት ነዚ ዘሎ ወለዶን ክኸውን ዝኽእል እዩ ስለዚ ሓርበኛ አብርሃም ተክለውን ተሸላሚ ኮይኑሎ ማለት እዩ ተማሃራይ ዳንኤል ተስፋይ فلي بيت فردي نمنتاي ادلي دانو اللون عنده سرع بيت فردታት ኣለና ndo ስለምታይ ዳብሉ ዕልዩ ካልእ ፍሊ ቤት ፍርዲ ክግበር ድሊ እዚ ሕጋዊ ድዩ ስለምታይ ኣድላይነት ኮይኑ ኣብ እምነት ኣብተን ደሎ ቤት ፍርድታትን ዳያኑን ስለ ዘይብልኩም እንዲዩ ነዚ ክኻልኩ ናይ ሕግ ተማሃራይ ብምዃነ ኢሉ ስለ ዝሓተተ ባጀላ ናይ ዝሓስካ ይኮነን ትምርትኻት ሚርካ ኣጽናዕ ተባሂሉ ድሕሪውን ኣብ ገለ ሓጺር ግዜ ድሕሪ ትምሕታቱ
بمكينا حدقا أبقل بوتا تقتلو مالتيو سلازي هو تحاليفو نتزق برو تبع حتوها كم حربنيا تشلام خوينو مالتيو زون تمهراي اسمرا يونيفرسيتي نحق تمهراي نيرو حربنيا تقرلاي قبل هو حمبرتي عدي خون زغل شما بونا يرغبنا كساعجي جن تقرلاي حمبرتين دحر تباهيلو بصحات ناي جبها وي ناي تقرلو حرلت إرترا تقادلتي برقص أب أمروم تقميت أزولو جيقنا مخانو يرد نعنا خلالينا خلو بقداماي نزد أخني قلكم بيلوم سحيقو من أيام سبات وانتاي فولي دفلوت أغني لون كلنا وإزد أمو جنرال تشم إرقوتو قبهال دتفلتو وورا نسمع مو ميتو كوي هو ميتو مو من يقتلوه نزكو كابز قتلوا سباتكو حدا حربنيا تقادلاي قبل هوت حمبرتيو يلومنا سلازي نزي خمس سلاز قبره سرعات إثيوبيا تشعو غزي بزحدرهم قطعه عنا نتبال عدي كم زبادموا حزبا خمس سنتو من قليو جن ازحرقان زمن بارو مو نزي سرحيت زي نزي جغنነት ዝፈጸመ አያና كبور تقادلاي حربنيا تقادلاي قبل هوت حمبرتيو ازون كابتون تشلمتي حدا خوينو مالتيو ويزريت يرجع علم في الساحة زي آخر خاتكم تفلتوا وياهم برقص كم أستشفوا بزحات كله اليوم كم أستأثروا بزي بقفعة وأتحزاز تحزو بزحات كم زلوا يردانا جن بزحات جن كابتي بوتاتي مسوسو أبتن جهنبتن خيم اللاسو يترف كزاروبوس تأثيرهم من بارهم كمان كيف اللط الله يوم شقرون فرحن حفتنا يرجع علم في الساحة جن نتيز ساز حلفوتو سقاي زي كونس نتوم او سقاي زحلفو زلون دمص تخون الله بزربا بقطما بكله كاو حليفا مصحفون تسقاي او زلو زرئي مصحفون تصحف الله بقربا ودا تسفا نغبر زي اون لسان نايتوم لسانهم تعاصيم زلو سلازغنت تشلاميت كوينالا حربنيا يرغالم فسا حربنيا تقادلاي ردئي خفلة باشاي زي كلنا نفلطينا نايز جزا فلوت سبيو كل قديفكم أبز جزانا فلوت سبيو من الوقت باشاي ردئي خفلة أبزغن كنريو خلنا كم تراسب كمثلنا الخون جن بدحريتي ناي جبها مزامورات بدحريتي ناي يمان باريا درفتات رد خفلة باشاي الله سلازي بزحات مزمورات نزمرهم هنا بزحات درفتات ندرفهم هنا بزحات قطمتات كا ندنق الله هنا ولا زي حجي تملس عن ملس زي القطمة عينت كم زي عينت حق واناوي حربنيا زخنة سمعت كازن نقانق قطمتات أزيو حيال استمهروتات بتبعت نتجيجا نتقنع إلكا نيم الرام دفرت إذا كل زي كاب حدا حربنيا إرتراوي بزعج زين سمعه السوق أمري انتلنا أيانا حربنيا تجدلاي رد خفلة ويباشاي إلا نسوعه أيايو زون كابتو نايلف زمن اللمتي أحد خوين الله مالتيو حربنيا تقدلاي أبراهام تولده نايزي جيجنا تقدلاي برقص أبقزين سنتو أبكبابي علان أبكبابيون عند تقدل خلو كساحجي أكاتا عبزغنة قداي هيواتو زتفع أيانايو جيجنايو تزنقن نايزي جيجنا زي ريسا كساحجي بوتو أي حزن كبهال كلو سلازي زي جغنازي نزامريت زي تقاليسو نزامريت زي هو تحاليفو اتا مريت كن نيشتي غدغاد نعو زخون كتركب حكالتن غنا اي تقبرن زي بتاع بزحزني كابتن اي قربا غزي يانا تغدلاي حربنيا تغدلاي مسفن حاغوس مس راديو اس بي اس زغبر انترفيو مردا كم زغالنا يوزيو سلازي زون حدا خابتم حربنياتات تقادلتي اياتاتنا خوينو نزناي لبزبن شلمات بقوع خوين له معناتيو حربنيا تقادلاي موسى تسفا ميكائيل ازي منالبات مس منكعتا حيزنا نريو نخل
قدميون أبس مرا خبتم بنقصنتهم سبات زمارخون زسحبون زنبرو جيغانو حربنيات إيرتراويانيو نسأنت إيرترا بدمون معداق برخا وفيرو أبتي قال سجن زريوز نبر زي معري أسرار حتات زي فتحو أسرار حتات كقاوم جميرو نايتقاومو تاشموخا وصيتكا اتعرر كاب صلاتو زي كونه خاب حواتو مصيو سون هيوت حليفو ግን كل ነገር تزوصو علامات راي زي كونس كسع مጨረሽታ نحنا نصانت راي زي كونه فتحيون ኢና خنمص نقالس دلنا مو فتحي ايتعمصصو إلو بتبعت استقالسه زحاتته زموغوته منتو واغا زخفل ስለዝኾነ ከም ኤርትራዊ ሓርበኛ ነዚ ሽልማት በቂዑሎ ማለት እዩ ሓርበኛ ተጋዳላይ ጴጥሮስ ሰሎሞን እዝውን ካብቶም ኤርትራ ዝቶም ኣዝዮም ሓያላት ሓባሩም ተጋደልቲ ሓርበኛ ተጋደልቲ ሓደ እዩ መቸም ብዛዕባ እዚ ብዙሕ ክንብል ኣይንኽእልና ኩሉ ሰብ ዝፈልጦ ጀግና እዩ ስለዚ ሓርበኛ ተጋዳል ጴጥሮስ ሰሎሞን እውን ካብቶም ተሸለምቲ ሓደ ኮይኑሎ ማለት እዩ ሓርበኛ ተጋዳላይ ወይ ካዳሕራይ ብርጋዴር ጀነራል ስቲፋኖስ ስዩም እዝውን ካብቶም ምስቶም G15 ዝተኣስሩ ሓርበኛታት ኤርትራውያን ንፍትሒ ንሕና ንነጻነት ተቃሊስና ድሕሪ ነጻነት ካ ሰብኣዊ ሓርነት ጎድለና ኣሎ እዚ ማልኣልና ኢሎም ካብ ዝሓተቱ ሓደ እዩ እዝውን ተኣሲሩሎ ነዝውን ተሸላሚ ገይርዎሎ ማለት እዩ ናይ ለብዘበን ኣፍልጦና ሓርበኛ ተጋዳላይ ኣሕመድ ማሕሙድ ሸሪፎ እዝውን ካብቶም ሓታት ተጋደልቲ ኮይኑ ኣብ ሜዳ ድጋደል ዝነበረ ጀግንነት ጀግና ሓርበኛ ኤርትራዊ እዩ ድሕሪ ነጻነቱን እንተኾነ ሓላፊ ዞባዊ ምምሕዳራት ኮይኑ ዘገልግል ዝነበረ ብድፍረቱ ብትብዓቱ ብሓቀኝነቱ ዝፍለጥ ክቡር ኣያን ኣቦን ኤርትራዊ እዩ እዝውን ካብቶም ተሸለምቲ ሓደ ኮይኑ ኣካል ናይቶም G15 እዩ ሓርበኛ ተጋዳላይ ሃይለ ወልደትንሳኤ ድሩዕ እዚ መቸም ብዛዕባ ድሩዕ አንኳይዶ ሰብ ኤርትራ ጭሩ ኤርትራውን ትፈልጦ ጉዳዩ ነዝውን ብርግጽ ናይ ዝፍሉይ ዝገብሮ ኣብ ሚኒስትሪ ወጻኢ ኮይኑ ክሳዕቲ ኣብ ሸላ ዝኣተወሉ ምንቲ ልኡላውነትን ድሕነትን ኤርትራ ብኩሉ ዓቕሙ ዝማጎዝ ዝጣበቕ ኣብ ፈቐድኡ ክኸይዱ ዋላብቲ ዘራያት ዘይነበሩና እዋን ንበይኑ ናይ ኤርትራ ኣያን ሓጋዝን ኮይኑ ነቲ ናይ ጥፍኣት ደበና ካብ ሰባያት ኤርትራ ክቅንጠጥ ካብ ዝገበሩ ጀጋኑን ሓባሩምን ኤርትራውያን ሓደ እዩ እዝውን ክቡር ኣያናን ኣቦናን ሓርበኛ ተጋዳላይ ሃይለ ወልደትንሳኤ ድሩዕ ነዚ ሽልማት እዚ በቂዑሎ ኣካል ናይ G15 እዩ ማለት እዩ ተጋዳላይ ጀርማኖ ናቲ እዚ ከም ኩሎም ተጋደልቲ ኣዝዩ ሓርበኛ እዩ ፍሉይ ዝገብሮ ግን ነቲ ህዝቡ ኩናማ ብቅድሚኡ ብዝበፅሖ በደል ይኹን ብንቕሓት ምናልባት ነቲ መግዛእቲ ከምቲ ማለሲ ከምቲ ካልእ ምናልባት ንኽቕበሎ ቁርብ ድንጉይ ኢሉ ዝነበረ ዘረድአ ህዝቡ ነጻነት ከም ዝኣምን ዝገበረ ፍሉይን ኣዝዩ ፍሉይ ስራሕ ዝሰርሐ ኤርትራዊ ሓርበኛ እዩ ስለዚ ኣካል G15 ካ እዩ ሓርበኛ ተጋዳላይ ጀርማኖ ናቲ ነዚ በቂዑሎ ማለት እዩ ሓርበኛ ተጋዳላይ ሳልሕ ኬክያ እዝውን ከምቶም ኩሎም ሓርበኛታት ተጋደልትና ሓርበኛ እዩ ከምቲ ትማል ንነጻነት ሎሙን ንሰብኣዊ ሓርነት ክመጽእ ካብ ዝተማጎቱ ኣባላት ጉጅለ 15 ሓደ ነይሩ ናቱ ኣካል እዩ ስለዚ ከም ሓርበኛ መጠን እዝውን ተሸላሚ ኮይኑሎ ማለት እዩ ተጋዳላይ ሓምድ እዝውን ልክዕ ከምቶም ካልኦት ተጋደልቲ ንነጻነት ተቃሊሱ ዳሕራይ ንሰብኣዊ ሓርነት እውን ተቃሊሱ
أكل ناي G15 كوينو أبيت مأسرت زركب كبور حربنيا أيانان أبوناني مالتيو نزون نشلمات بقيعلو مالتيو حربنيا تقادلاي براخي قبرس اللاسي بفلاي بيت مرت صورا بفولي زكروهم دحر نصانتون ابتي زنوحد سرحالو ሚኒስትሪ ትምህርቲ ኤርትራ ከምኡውን አምባሳደር ድሕራይ ዲሞት ገይሮ ማለት እዩ ስልጣኑ አንኢስዎ አምባሳደር ኤርትራ ኣብ ጀርመን ኮይኑ ዝሰርሕ ዝነበረን ኣካል ናይ G15 ኮይኑ ከምቲ ትማል ነጻነት ሎሙን ሰብኣዊ ሓርነት ኣብ ኤርትራ ንምርግጋጽ ካብ ዝሓተቱ ሓደ እዩ ከም ኩሎም ኣካል ናይቲ G15 ካ ኣብ ቤት ማእሰርቲ ይርከብ ስለዚ ዞን ተሸላሚ ኮይኑሎ ማለት እዩ ሓርበኛ ተጋዳላይ ዳሕራይውን ሜጀር ጀነራል ብርሃኔ ገብረ እግዚአብሔር እዙን ኣካል ናይቶም G15 ኮይኑ ትማል ንነጻነት ሎሙን ሰብኣዊ ሓርነት ኤርትራ ክልተ ግዜ ህይወቶም ንምውፋይ ቅርባት ካብ ዝኾኑ ጀጋኑና ሓደ እዩ ኣካል ናይ G15 ኮይኑ ከዓ ኣብ ቤት ማእሰርቲ ይርከብ እዙን ነዝናይ ለብዘበን ሽልማት ብቁዕ ኮይኑሎ ማለት እዩ ተጋዳሊት ኣስቴር ፍስሓ ጽዮን እዚኣ ታ እንኮ ጓል ምስ G15 ዝተኣስረት ያ እዚኣ ዋላ ቅድሚ ምእሳራውን ብሰንኪቲ ፍትሓዊ ኣረኣያን እዚ ኣይቁንዕን እዩ ኢላ ብድፍረት ምዝራባን ብዙሕ ግዜ ኣብ ምድስካልን ኣብ ካልእ ስነ ኣእምራዊ መቕፃዕቲ ዝነበረት ሓፍትናን ኣብ ሻናን እያ ማለት እዩ እዚኣውን ኣካል ናይ G15 ኮይና ኣብ ማእሰርቲ ትርከብ ነዚ ናይ ለብዘበን ሽልማት ከዓ ከም ኩሉ ሓርበኛ ብቕዕቲ ኮይና ተረኺባ ተሸሊማላ ማለት እዩ ጀነራል ሓርበኛ ተጋዳላይ ድሕሪውን ጀነራል ዕቁበ ኣብርሃ እዚ ከዓ ኣዝዩ ብኸመይ ምኽንፈልጦ ብጅግንነቱ ሓያለ ኩናታት ዝመርሐ ብትብዓት ዝተዋግአን ዘዋግአን ኣብ መጨረሻ ከዓ ዝዕወተን ነጻነት ካብ ዘምጽኡ ጀጋኑ ሓደ እዩ ብድሕሪ ነጻነቱ እንተኾነ ኣብ ብዙሕ ንጥፈታት ክሳብ ተሳቲፉ ኣብ መጨረሻ ከዓ ከምቶም ካልኦት ኣባላት G15 ከምቲ ናይ ትማል ነጻነት ሎሙን ሰብኣዊ ሓርነት ኤርትራ ኣብ ምርግጋጽ ዘካይዶ ኣብ ዝነበረ ጻዕሪ ብሰንኪ ዝሓተቶ ሕቶ ኣብ ማሕዩር ናይቲ ስርዓት ኣትዩ ከም ኩሎም ኣባላት G15 ኣብ ማሕዩር ይርከብ ነዚ ናይ ለብዘበን ሽልማት ከዓ ብቁዕ ኮይኑ ስለ ዝተረኽበ ተሸሊሙ ማለት እዩ ኣብ መጨረሽታ ኣያና እድሪስ ኣቡ ዓረ እዚ እውን ብርግጽ ብክልተ መልክዕ እዩ ሓደ ሓርበኛ ተጋዳላይ እዩ ምእንቲ ኤርትራ ሙሉእ ኣካሉ ሒዙ ከይዱ ኣካሉ ንኤርትራ ዝወፈ ስንኩል ኮይኑ ዝኣተወ እዩ ብሰንኪቲ ዘቕርቦ ዝነበረ ሕቶታት በዳህ ዝኾነ ሕቶታት እዚ ምስ ኣካል G15 እኳ እንተዘይኮነ ብድሕሪኦም ኣሰሮም ስዒቡ ኣብ ማእሰርቲ ዘሎ ኣያና እዩ እዚ ምናልባት ብክልተ ሸነኽ ኢና ርኢናዮ ሓደ ከም ተጋዳላይ ከም ሓርበኛ ካልኣይ እውን እዚ ስርዓት ጭካኒኡ ስንኩላን ቀቲሉ ጥራይ ዘይኮነ መሓውር ንዘይብሎም ስንኩላን እውን ብጭካነ ዝኣስርን ኣብ ቤት ማእሰርቲ ብዘይ ፍርዲ ብዘይ ገለ ብዘይ ምሕረት ንዓመታት ዝጽንሕ ምዃኑ እዩ ተኻልኣይ እውን ስለዚ ሓውና ኣያናን ሓርበኛ ተጋዳላይ እድሪስ ኣቡ ዓረ ያ ብክልቲኡ ሸነኹ ከም ሓርበኛ ተጋዳላይን ከም ሃገሩ ዝሰንከለ ኩልን ብክልተ መልክዑ ጀግና ሃገራዊ ኮይኑ ነዚ ሽልማት እዚ በቂዑሎ ማለት እዩ ስለዚ ኣብቲ ናይ ታሽሙ ምናልባት ኣጉዲለቱ ኮይነ ማይ በላ ሓወይ ክምላእ ኣለዩ ኣብዚ ናይ ፖለቲካዊ ንጥፈታት ነዚ ይመስል ኣብቲ ናይ ሃይማኖታዊ ንጥፈታት ዝሸለምናዮም ሰባት ኣርባዕተ እዮም እዞም ኣርባዕተ እዚኦም ብዝተፈላለየ መልክዕ ረቋሒታት ርኢና ምናልባት ሳቶም ጥራይ ኣይኮኑን ግን ወከልቲ ደኾኑ ክኾኑ ኢልና ኢና ኣቕሪብናዮም ንኦርቶዶክሳዊት ቤተክርስትያን ኤርትራ ብምውካል ኣብኡ ብዙሓት ምእምናን ብዙሓት ፈለስቲ ካህናት ብዙሓት ዲያቆናት ተኣሲሮም ከም ዘለዉ ኩላና ንፈልጦ እዩ ንኩሎም ክንበፅሖም ዓቕምን ግዜን ባጀትን ስለ ዘይብልና እስከ ወከልቶም እስከ ነቲ ርእሲ እስከ ንሓዚልና ስለዚ ርእሲ ናይ ኦርቶዶክሳዊት ቤተክርስትያን ኤርትራ ፓትርያርክ ኣቡነ አንጦኒዮስ ስለ ዝኾኑ ኣቡነ አንጦኒዮስ ገና ኣብ ማእሰርቲ ዝርከቡ ዘለዉ ኣቦዮም እዚኦም እውን ንሽልማት በቂዖም ኣለዉ ማለት እዩ ነዚ ናይ ለብዘበን ሽልማት ብሰንኪቲ ዘለዎም ጽኑዕ እምነት
ኣብነት ንኹሎም ነቶም ኣመንቲ ጥራይ ዘይኮነስ ንኹሎም ነቶም ጳጳሳት ንፈለስቲ ንካህናት ንዲያቆናት ብሓፈሻ ንኹላና እዚ ሃይማኖት እውን ኣይፈሉን ነስላምና ንክርስቲያንና ንኹላና እምነት انت دالك خصنع كم زلكا انت ابنتك خموت زلكا كم زلكا زرينا زلو كبر ابويم زيوم تشلام خوينم نكاثوليكاويت بتكريستيان املكيتنا دشلمنايم ابونا مارينو اب ميلانو زقمط زنبورو اب محبر كابوتشيني كوينم زغلغلو زنبوريم زيوم قدمي موتوم بزي كونا اغراب نايت سرعات وديت بزمسل اب حسوم مأسرتي نايطليان نسلاماي سلاز حجزو نتيرورست حجيزهم تبايلهم تأثيرهم زنبورو ابويم بسنكو اب زوحنا امرو نوصي اغاطيمهم نيرو قرب كحشومس جمرو اب زي تفلطمانيات اب حدا بوتا مويتهم ترخيبهم ازيومون كاثوليكاويت بتكريستيان ايرترا بموكال تشلامي غيرنا مالتيو بدحريو نتوم اسلمنا هيمانوت بموكال نحج موسى تشلامي غيرنا كلنا هم نذكرو حج موسى نتا بيت مرتي كتقصل كم زلو ابز غبر زنبره صعري نحنا امنتنا هيمانوتنا كغدل كقواششن تميلنا نرينا من امنتن من هيمانوتن هيوتون انت خونه كنكفلين ايلهم برغص نتبقال زبلو بتكبار كاترغيمومو تكبيرومو برغص ابت زبلو اب امنتهم ابصن اب هيمانوتهم بصنعات حديفهم اب بيت مأسر تخلو مالتيو ازيوم تشلام خوينم كالك بقصالي كبدل صنحن غناون زلون اتي ناي بنتكوستال ويكا وينغلاويت امنت زبال ناي كفال ناي امنت ناي ايرترايو نزب بموكالون او بزحات يوم تاثيرهم لكع كمتي اسلمنا لكع كمتي كاثوليك لكع كمتي ناي اورثودوكسايت بتكريستيان ايرترا ابزون بزحات بقصالي سقعت مال سنبت كمان استاسرو كم زلو سمعنا او قال بوتا خوينم صلو سلازغبرو ስለዚህ ነዚኦም ብመወካልካ ብርግጽ ኣብ ኣስመራ ዩኒቨርሲቲ ብናይ ቁጽሪ ብናይ ቁጽሪ ትምህርቲ ዝለዓለ ደረጃ ዝነበሮ ኣያናን ኣቦናን ፓስተር ዶክተር ክፍሉ ገብረ መስቀል ገና ኣብ ማእሰርቲ ይርከብ ብሰንኪ እምነቱ ስለዚህ ንዕኡ ነቲ ትብዓቱን ነቲ እምነቱን ሓደ ንኹሎም ነቶም ከምኡ ዓይነት እምነት ስለ ዘለዎም ዝተኣሲሮም ዘለውን ብመወካልካ نيانا باستر دكتور كفلو قبر مسكن تلامي نايزي زمن غيرنا نايزي حمد غيرنا لنا مالتيو سو نزناي امنتاو ناي هيمانتاو نطفتات بزملكت نزوم 4 وسيدنا مالتيو كاو زحلفنايو اب تاشمينا حلفنا ابتي ناي نطفتات اب مغا بزناي مسل مطباق مسل سبعو مسلات اب زبلينا خيدنا نتفتات اب مطباق سبعو مسلات الا خبز راينا يوم حيال سباتينا رينا اتي قداماي نامنت ادينا ويكا دكتور الغانش غاندي رينا مالتيو زيا ابوزح بوتاتات ولاونا ابتي ازيو نهيوتكا اسغا زغونه كم بعل ليبيا كم بعل سيناي اتيا نيرتراين كتحجز فتنت بعل معسكرات ايثيوبيا خيدا بفلاي اب هيوت تقنستيو فولي زغونه مالسي حاجزات بمبركات لوطي اب هيوتن كم زمص زغبرت ادن حافتن سلازغونت بناي مطباق سبعو مسل تشلاميت كوينا مالتيو ابونا موسى زرعي ابا موسى زرعي زون بفلاي مسدتنيات بستاساسره ابز غبرو فولي حاجزات بفلاي كازوم كابليفيا بحر سغيروم اب عطليان كاتو زغاطموم زنبر ناي متحلل موتن حدغا نمقناس ابز غبر زنبره نبوز حيوتات كدحن صبق مغنيات سلازغونه ابونا موسى زرعيون تشلامي نايزي عمد سي غيرنا يلنا مالتيو كاو حافتنا ميرون ستيفانوس برغص ابردي ارنا كل غزي تسمعواهم نچنقوم نشغروم ولا بيت مأسرتي حلو ولا بقلي حلو ندان صدق تزرارب من توم كتطاق يونيسيار نابتن كتبل كاو حليفاون لكع كم دكتور الغانش بعل سيناي بعل ايثيوبيا باكل بمبصح بعل اسرائيل ني سدتنيات ايرترا زصلانعت زتبابعت ازون كحلف مخانو اندا نغرت
نمصا خطمتو زغبرت حافتيا سلازي زياون كم كبرت حربنيا نز شلمات زي بقيعه مالتيو كاو قصيلو زمصا منيو حافتنا إلسا چروم يا مالتيو حافتنا إلسا چروم بزح نطفتات كل سب زفلطو غدايو بزح مزراب زدلي يكونن اتقند كن زناي كوميشن اوف انكوايري سبيشال رابورتر غلغله زبال حجي بزح ايرتراوز قالوسل زلو افت مجمرتا كم حنت والقسب نبينا جميراتو لهم كلنا 16 شح كاون لعلو زخون سب سلاماو سلف غيرنا نسعبو لنا مسرته كن حافتنا إلسا چروم يا بجكات خال سرحا مالتيو سلازي زي اون زاخبرت حافت زون نزي شلت زي بقعت خوينا ترخيبا نتشلبات توسد عاري الله مالتي بزعمت زي كاو قصيلو دمصه حونا ابراهام تسفاي مقماطو ابولنيا عطليان كوينو بفلاي ازي مستوم سدتنيات نايب كاب اب ليبيا زلو يكون نساتهم بحر المسجار ابزغاطو ابزغبرو صعري ندحناتهم اب مسرح زياده ليتن قطرن كيبله بتوفاينا بسرح زلو نتوبا بعد طليان زاتو انتخونين محغازهم سرح زلو سبيو ابز حلفه بقربا كمان كاب عد طليان براسلس بمشكلتا خيدو نتوما اوزلو شغرنياتاتن ገለም ክሪኤሉ ዝፈተነ ሁነታት አሎ ምስ ብዙሓት ኮይኑ እዙን ኣብ ዩቲዩብ ገለ ክርከብ ይካኣል ስለዚህ ከመን እሰይ መጠን እቶም ካልኦት መንእሰያቱን ኣሰር ናይ ዝስዒቦም ከምዚ ዓይነት ጽቡቕ ነገር ገይሮም ንሃገሮም ክሕግዙ ከም ኣብነት ክቀርበልና ስለዝደለና ሓውና አብርሃም ተስፋይውን ተሸላሚ ናይ ዝገርናዮ እዩ ካው ቀጽሉ ሓውና ዘካርያስ ክብራ ብዙሕ ግዜ በመስተያት ቤትና ዝፍለጥ እዩ ነዚ ንሕና ነቲ ጉጅለናቱ ይኮና ንሸሊምና ንውልቁ ንዑይና ሸሊምና ኣብዙን ክፍለጥልና እንደልዮ ነገር እዚ ሓውና እዚ መንእሰይ ንሽተይ ከም መንእሰይ ንሽተይ ፖለቲከኛ ብደረጃ ትምህርቱን ምናልባት ዕድል ስለዘይረኸበ ትኽበጽሖ ዝግብኦ ክበጽሕ ዘይከኣለ ሓው ክኸውን مثلا نشتي عقمو كن مستا برايم مينستر سدتنيات اب محجاز بوزح غزياده طفئن لوهن برايم مينستر ناي جرماني انجلا ميركل كوفيلو بزعبا غداي ايرتراويان كزارب زخاله شق ايرتراويان كرد زخاله بسونكو خا انجلا ميركل بشحات زقصرو ايرتراويان اب جرمن عقبا بزي كده قدم خنت كوابم نختجبر زمن حسابي ስለዚህ زون كمن اسي تشلام خوينو ኣብ ልዕልዩ መጽሓፍ ጽሒፉ ብዛዕባቲ ኤርትራ ዝሕለፎ ይኹን ገለገለ እዙን ብዙሓት መንእስያት ዘይገበርዎ እዩ ሕጂውን እንተኾነ መስትያት ቤትና ብዝብል ብዙሕ ግዜ ፕሮግራማት ዋናው ፕሮግራማት ይዝርግሕ ሓበሬታ የመሓላልፍ ንኹላህና ተቃለስትኻ መሃር ዝኾነ ሓበሬታታት ገለገለ ጠቃሚ ዝኾነ ታሽሙታት እንዳብጽኻ የሳትፈና ኣሎ ስለዚ እዙን ናይዚ ዓመት ዝተሸላሚ ጌርናዮ ማለት እዩ ኣብ መጨረሻ ተሸላሚ ናይዚ ዝገበርናዮ ሓውና አማኑኤል ኢያሱ እዩ አማኑኤል ኢያሱ ሁላና ንፈልጦይና ሕጂውን ብኣሰና ይኮና ንሽልሞ ደለና ሓርበኛ ተጋዳላይ እዩ አማኑኤል ኢያሱ ቤት ትምህርቲ ሰውራ ዝዓበየ ተጋዳላይ እዩ ድሕሪ ነጻነት ሕጂውን ኣነ ኣብዚ ክነብር ኣይደልን ሓርነት ኣብ ዘይብሉ ክነብር ኣይደልን ንሓርነተይ ክውጅ ኣለኒ ኢሉ ተቃሊሱ ዘቃልስ ዘሎ ክብር ሓው ስለዚ አማኑኤል ኣሰና ከምቲ ኩሉ ማለሲ ጥራይ ከም ጋዜጠኛ ጥራይ ኮና ንሪኦ ከም ተቃላሳይ ከም ናይ መሰል ሓታታይ ውን ክሪኦ ኢና ካብቲ ናይ ጋዜጠኝነት ሞያ ጥራይ ወፂኡ ኣብ ብዙሕ ሃገራት እንዳኸደ ንተቀስቲ ኣፍልጦም ኣብ ምዕባይ ንቕሓቶም ኣብ ምስፋሕውን ዓብ ተራእዩ ተፃዊቱ ገናውን ይፃወት ኣሎ ስጋዕ ዝትማሊ ተሓለፈ ነጻነት ኣብ ሚላኖ ኸይዱ እቲ ቀጻሊ ስርሑ ናይ ምምሃር ስርሑ ይቕፅል ከም ዘለዎ ንፈሊጠ ብፍሉይ ከዓ ናይ ሎብ ዓመት ኣብ ኤርትራ ቅድሚ ሕጂ ዘይተገብረ ብዝተቃውሞና እዛ ኤቲቪ ብምጅማር ንቃልሲ ኤርትራ ናይ ውሽጥን ናይ ደገን كم فتلن كلا جب زفتن زلوا كبر حاو كوينو نزل شلمات زي بقوع غيرنا يلنا مالتيو سلازي اب سب او مسلات بزملكت اب زي كنا بقعينا مالتيو تانا مجرش تا عودي سنه طبب يا مالتيو اب زي عودي سنه طبب شلمنا يم زلنا سبات ابونا بوزي ما هاجر ابونا
አቶ ብርሃን ሰጊድ ተሸላሚ ጌርና ያለና እዚ ኩላና ንፈልጦዩ ዓዲ ጀጋኑ ትብል ዛን ሰምዓ ጽናሕናን ካልኦትኩም ዛበሰለ ሓርበኛ ዝኾነ ደርፍታት ዝደረፈ ጥራይ ዘይኮነ ነቲ ደርፉውን በተግባር በቃ ኩሞቶን ቁርብ ዝነበረ ሓደ ግዜ ንዓን ግርማ ጃንሆይ አጽብቅ ተባሂሉ ካብ አስመራ ስጋ አዲስ አበባ ተወሲዱ ከብቅዕ አብዳስ ኮይኑ ዘይፍትሓዊ ጎበጣ ኤርትራ ብደርፉ ገይሩ ዝተቃወመ እሞ መጨረሻ ቴንዳ ቀዲድካ ብድሕሪት ስሒብካ ከም ዝወጽ ዝተገብረ ሓርበኛ ስነ ጥበባዊ አቦናዩ እዙን ሽልማት በቂዑሎ ማለት እዩ ካው ቀጽሉ አቦና ወያያና ተወልደ ረዳ ምናልባት ኣብ ሱሳታት ኣብ ሰብዓታት ከም ንጊታር የፋጽይዋዮም ዝባሃሉ ዝነበሩ ሓያል ሙዚቀኛ እዩ ሓያል ገጣማይ ሓያል ዘያማይ ሓያል ደራፋይ ክንብሎ ንኽእልና ሽጋይ ሃቡኒ እዙን ኣብቲ ጌርናዮ ዘለና ዩቲዩብ ናይ ለንቀነ ከም ካልኣይ ሃገራዊ ኣባራባር ደርፊ ጌርና ቅሪብና ዘለና ማለት እዩ እዚ ናይ ቀደም ቅርስታትና እዩ ነዚኦም ዘፍረየ ከዓ አቦና ተወልደ ረዳዩ ብጀካትቲ ናይ ኣማት ኣኾንካ ዝሰርሖ ስራሓት ማለት እዩ ዝዓበየ ስለዚ ነዚውን ኣብዚ ሽልማት ዝተሸላሚ ጌርናዮ ካው ቀጽሉ ዝመፀ አቦና ንጉስ ሃይለ መንሳዓይ በቀዳማይ ባዕሉ ነጊርና ኣብዚ ገዛ መጽኡ ጋሻና ኮይኑ ምናልባት ነቲ ሊንክ ቲ ረኺብካ ክስማዓካ አልዩ ስለዚ ከባላሹ ከይጽይቆሉ ብዙሕ ክብል ኣይክእልኒ ግን ሓደ ካብ መስረት ማጣ ሓደ ካብቶም ሓያላት ገጠምቲ ዘየም ማለት ገጥ ዝነበሩ ግጥምታቶም ስጋ ሕጂ ኣብ ብዙሓት ደረፍቲ ተዘርጊሑ እቲ ናይ ሱሳታት ሎሙን እንተኾነ ዘይጽገብ ግጥምታት ኮይኑ ክነብር ዝገበሩ ሰባት ሓደ ነዚ ሽልማት እዚ ብቁዕ ኮይኑ ተረኺቡ ተሸሊሙሎ ማለት እዩ ካው ቀጽሉ ተሸላሚ ዝኾነ አያና ዑስማን ዓብደርሒም ማለት እዩ ያና ዑስማን ዓብደርሒም ሓንቲ ደርፍላቶ ዝገርመኩም ምናልባት ኣብ ሃገረይ እንተዝነብርሲ ናይ 50 ዓመተይ ምተኸብረለይ ካብ ደርፊ ካብ ዝጅምር 50 ዓመት ገይረ ግን ኣብ ስደት ኣለሁ ኢሉ ዝደረፈ ሓንቲ ደርፍላ ስለዚ በዓለያና ዑስማን ዓብደርሒም መቸም ኣብ ገዛና ዘለኹም ተቐማጦ ሰብ ክራይ ወይውን ደቂ ሰኔረ ተባራቢረ ኢደይሰን ሰው ኢለ ምስአን ኩኺ ገለ እዚኦም ኩሎም ደርፍታት ዚኣቶም ኣዝዮም ንሃገራዊ ሓጽሉ ካብ ጥለዎ ካብ ትምርቱ ካብ ስርሑ ካብ ናብሩኡ ኮታ ካብ ስድሩኡ ሓጽሉ ናብ ሜዳ ኣትዩ ንኤርትራን ንነጻነታን ክደሊ ካብ ዝገበሩ ደርፍታት ሓደ ስለዚ አያና ዑስማን ዓብደርሒም ነዚ ናይ ለብዘበን ሽልማት ብቁዕ ኮይኑ ተረኺቡ ተሸሊሙሎ እዩ አያና ሓርበኛ ተጋዳላይ ስነ ጥበባዊ የማነ ባርያ ወይ የማነ ገብረ ሚካኤል ባርያ እዚ እንታይ ሞ ንብሎሊና ቲ ባዕሉስቲ ቁሙጥ ሰነዳቱ ባዕሉ ዝዛረብ እዩ ብጀካቲ ሙዚቃዊ ክእለታቱን ንጥፈቱን ግን ነባዒ ፍታዊ ሃገሩን ህዝቡን ንሽግረኛ ክሕግዝ ወላውን ካብ ሰብ ዝልቃሕ ጅቡ ደሎ ነጊፉስ ካብ ሰብ ትልቅ ነቲ ታሽሙ ዝህብ ነቲ ሽግረኛ ዝህብ ኣብ ኢዱ ዝነበረ ሰዓት ሸይጡ እዚኣ ሸይጥካ ኣውፃእ ቢሉስ እዚኣ ሸይጥካ ሎምሸት ድራርካ ተደረረ ዝብል ከምዚ ዝዓይነቱ ኣያዩ ስለዚ እዙውን ነዚ ናይ ሕጂ ሽልማት ብቁዕ ኮይኑ ተረኺቡ ተሸላሚ ኮይኑሎ ኢድሪስ መሐመድ ዓሊ እዙውን ሓርበኛ ያናዩ ተጋዳላዩ ስነ ጥበባዊ ኻዩ ብርግጽ ብዙሕ ናይ ትግሬ ደርፍታት ደሪፉ እቲ ስርዓት ብዘሎ መርገጽ ስለ ዘይፈተዎ ግዲ ኮይኑ ኣብ ቤት ማእሰርቲ ሎ ይበሃል ገለውን ሞይቱ ይብል ዘይተረጋገጸ እዩ ሶ እቲ ዝነበሮ ናይ ገድሊ ይኹን ናይ ስነ ጥበባዊ ሓርበኝነት እዙውን ተሸላሚ ኮይኑ አቦና ሁሴን መሐመድ ዓሊ መቸም መን እዩ ትም ድሕር ክድብል ደርፊ ደሪፍና አቦና ሁሴን መሐመድ ዓሊ ምስኡ ይዝመጽእ ትም ትብል ደርፍላ ስለዚ እዙውን ካብቶም ተሸለምትና ሓደ ኮይኑሎ ማለት እዩ I think እንተደይ ረሲዐ ሓደ መን እዩ መምር ኣስረስተ ሰባውን ካብ ተሸለምትና ሓደ ኮይኖም ኣለዉ
ስለዚህ እዚኦም እዮም ብሓፈሻቶም ተሸለምትና እንተ ጉዲለኻቶም ሕዋተይ ምሳይ ዘለውኩም ልኡለዮም ብሓፈሻ ግን እዚኦም ሕጅውን እንተኾነ እዚኦም እዮም ቶም ንኤርትራ እንኮ ጀጋን ኢልና ይኮና ንሸሊምና እዮም እዚኣ ማንም ሰብ ክፈልጣ ደጋጊምና ክንዛረበላ እንደሊ እዚኦም ከም ነፈለምታ እዮም ኣቕሪብና እዮም ዘለና ስለዚ ባህሊ ናይ ሽልማት ምናልባት እዚ ሽልማት ዝምስሉ ዝገበርዎ እዞም ሰባት እዚኣቶም እዞም ጀጋኑ እዚኣቶም እዞም ሓርበኛ እዚኣቶም ፀርፊ ከማን ክኸውን ይኽእል እዩ ሂብናዮም ዘለና ሽልማት ላግፂ ከማን ክኸውን ይኽእል እዩ ግን እንድሕር ደይብልካ ነቲ ዘለካ ኢኻ ከም ዓቢ ጌርካ ተቕርቦ እቲ ሚልዮን ዘለዎ ሚልዮን ህብ ሳንቲም ዘለዎ ሳንቲም ህብ እዞም ሓርበኛታት ኣያታትናን ኣቦታትናን ከዓ ዓቕምና ሪኦም ነቲ ውህበትና ዘይኮነስ ነቲ ድልየትና ዝያዳ ከም ዝጥሙቱ ርግፀኛ እየ ስለዚ እዚ ምናልባት ካብቲ ንዓኣቶም ዝህቦም ክብሪ ንላዕሊ ንዓና ዝህበና ክብሪ ይበዝሕ ሕዋት ኣብ ቃልስናኹም ይዓዝዝ ካብቲ ንሳቶም በዚ ሽልማት ዝክረብሑ ወላ ሓንቲ ኣይረብሑን እዮም ንዓና ግን ከተሓቋቁፈና እዩ ጀግንኡ ዝፈልጥ ህዝቢ ሓርበኛኡ ዝፈልጥ ህዝቢ ብውሕዱ ንክብሪ ሃገሩ ይሰርሕ እዩ ንምፅቡቕ ሃገሩ ይሰርሕ እዩ ብውሕዱ እቲ ናቶም ሓደራ ከማን ክዝክር ይቕሰብ ይግደድ እዩ ሕዋት ስለዚ ነቶም ተሸለምቲ ይኮንና ንሕና ሸሊምና ንኩሉ ህዝቢ ኤርትራ እዚኦም እዮም ጀጋኑ ኻይልና ከም ኣቶም ክትከውን ቅዱስ ቅንኣት ይሰማዕካ ዝብል መልእኽቲና ክነመሓላልፍ ፈቲና በዚ ሽልማት እዚ ንኩሉ ተቐላሳይ ንኩሉ ደላይ ፍትሒ ንኩሉ እዚ ስርዓት ዝቃወም ዘሎ ወላ ነዚ ስርዓት ዝውን ዝድግፍ ዘሎ ኩሉ ንኩሉ ሓደ መልእኽቲና ክነመሓላልፍ ፈቲና ስለዚ ቅዱስ ቅንኢ ተሰሚዕና እዚኦም ከምዚ ተሰሚዖም ኣለዉ ንሕና ክንስመ ፅባሕ ንጎ እዝናና ወለዶ ነቶም ዝሓለፉ ወለዶ በዝን ኢድዎም ኣሎ ንሕና ካ ፅባሕ ንጎ ነበር ክንከውን ኢና ኣብ ታሪክ ክንምዝገብ ኢና ደቅና ደቅና ግን እንታይ እዮም ክብሉና ንሕና ነቦታትና ዘኪርና ንሕና እውን ደቅና ክዝክሩና ምእንቲ ሎሚ ክንሰርሕ ከም ዘለና ከዘኻኽር ስለ ዝደለዩ ሽልማት እዚ ተዓዲሉ ብሓፂሩ እዚ ተቀዳማይ ዕላማ ኮይኑ ተኻላይ ዕላማ ከዓ እንታይ እዩ እንድሕር ክንብል ኮይና ተኻላይ ዕላማ ናይ ሽልማት ኣብ 3-4 ዓመታት ጀጋኑና ክዝለፉ ክፅረፉ ክነእሱ ፀኒሖም እዮም بقال ملكعو أتم كم زون زي حلاف نتاوي بحر سلزلومي إلنا كوخن ريان تفتنا بخال ملكعو خا تقول لك كاباناوني عبد خامنا يوم ساتم تسريتهم نجاكاننا كنا لليومن كن كور علومن كن حبنا اللومن سلزي سمعنا يوم نعوم أتصدفهم نهاجر أتصدفهم نعناهم كن تصدف كسوحهم سلزي انت يا اخي تقبر نزخت ملس انت اخوانك نابتس ساتهم تجمروا مجمرتنا او تمليس كانوا يخاف تعرز لك مسرت يوم كفرس فتينا محوات مسرت يوم كنا قامقوا فتينا سلازي نحنا نت مسرتنا تمليشنا كنريو ناي قدن كوين الله ناي قدن مسرتنا نعري قبل على مسرت كان احنا ندق من تصنعنا نبر كم هاجر كنقون كم حزبي مخاننا كنفلطن كنفلطن اي ثينك مسرتنا كنعرس لزلنا اي ثينك ازي نايلومي افلطو اذا غزا نيشتي يغير زلو يحوات نيشتي نطاب ماي كمان دي تاكل يغير زلو ግን ተዛዓበ ሓላፍነትክን ናብ ህዝቢ ይገዲፎ ዘሎ ናብ ህዝቢ ማዓቢኡ እንታይ ማለት ይሕ ነዚ ክብል ከለኹ ኩላና ብያክል ፈጢሮ ብዘሎ ዓቢ ጽቡቕ ባይታ ኩላና በብኸባቢና ንእከብ ኣለና ንያክል ዝያዳ ኩልዕዎ ከም ዝኽእሉ ነገራት ሓደ ኸ እንታይ እዩ ጀጋኑ ከምልላይ ኣብ ከባቢኻ ምን ኣሎ ከም ዝኾነ ተራሰብ እቲ ጀግናት ማሊ ብፍሉይ ዝጥመት ዝነበረ አንቋዕተ ወለድካ ከመኻሳ ሸሓት ወለዱ ዝባል ዝነበረ ሎሚ ከም ተራ ሓንቲ ሰዲያ ሒዙ ተቐሚጡ ምሳኻ ምስኡ ኮፊልካ ስለተዛረብካ ምናልባት ከተለልዮ እንድሕር ኣደይ ትኽእል ኮንካ ክብርናቱ ክትፈልጥ ኣይትኽእል ኢኻ ክብርናትካ ክትፈልጥ ኣይትኽእል ኢኻ ስለዚ ኣብ ገብሮ ኣኼባታት ኣብቲ ንገብሮ ርክብ ኣብ ጎንና መን ኣለዉ ክንለሊ ናይ ግድን ከምዚኦም ዝዓይነቱ ኣፍ ዝህቡ ሽልማታት ኣብ ምድላው ክንርፋዕ ኣለና ይሕዋት ኣብ ከምዚኦም ዘብ ነገራት ክንሰርሕ ክነብል ኣለና ስለዚ
حضري جاكانا انتاي كيرو كمزي ز عيناتو صبق ባህሊ ንኽምዕብል ንኽስኮስ كمزي ز عيناتو صبق لمدي كابانا حليفون اب كل حبرتسب كسرحلو نتي زغبرلك حدو غبرلو حدو نغبرلو كنغبر اينخلين عقم يبلان كننكر كنخدينا كننكرلهم اب ككبابينا ازي كم لمدي كم ባህሊ غيرنا خنحزو زياده نخزخاخري لي غيرو سلازي انا بخمس خحصنا دلي ምናልባት የህዋተይ አነ ዝጎደለ ንኽብሉ ለየም ምናልባት ማይበላ ሓወይ ኣብቲ ትገብሮ ዘረባ ዳርጋቱ ብዙሕ ዳርጋ ልዕሊ ስሳ ዝኸውን ናብ ተፈላለየ ሃገራት ሊኽናየና ነትሽልማት ብዙሓት ካብኣቶም ተረኪቦሞ ብዙሓት ከዓ ንኽርከቡ ከዓ ትፅቢት ኣሎ ኣብ ኢድና ዘሎ ግን ኣሎ ገለ ውሑድ ቁጥሪ ኣብ ኢድና ኣሎ ተቐበልቲ ክንረኽበሉ ዘይከኣልና ስለዚ ምስትንዓይ ጎዲልን ዘለኹ ምን ኣለይ ዝገብሮ ዘረባ ሓውና ማይበላ ነቶም ተቐባሊ ዘይረኸቡ ዘለዉ ጀጋኑና ክቕበለሎም ዝኽእል ቤተሰብ መቕርብ ክረኽቡ ዘይከኣልና ዘለና ኣብ ኢድና ዘሎ ሽልማት ናብ ከከባቢኡ ክበፅሕ ሰብ ህዝቦም ክብሮም ከም ዘለና ንዝክሮም ከም ዘለና ምእንቲ ሰብ ክፈልጥ ትዘቕርቦም ንዓቶም ብሂወት እንተለውን تي بهيوت زلو بهيوت انت زيلون توم دوكو ابوي لكا 50 يورو حاو ابوي لكا 50 يورو اكوي لكا 50 يورو حاتني لكا 50 يورو اموي لكا 50 يورو ادي لكا 50 يورو كوبلو بنتي مقربوم تفلطو انت لكم ناباتهم كنلكو كتتحاغاغوزنا ما يبلا حوي كم ببلكم بزخونه ابتناي حتو دحراي حتو خملس كمصي يحواتي نتزغودلن خملو ليم كاو قصيلمكا كل غزي ጥራይ ተዛሪብና ይኮናን ክንከይድ ክትተኽቡልና ጸኒሕኩም ይኹም ብተኸብኩምና ክንደዩ ኣብ ምንታይ ኣውዒልናዮ እንታይ ከፊልና እንታይ ከተሪፍና ኣብ መጨረሻ እንታይና ክንገብርካ ኣብ ዳሕራይ መጺና መዛዘን ክንገብረሉና የቀኒየለይ ይሕዋት ነቶም ዝተረፉ ይሕዋተይ ክህቤ ማይበላ ሓወይ ቀጽል ድሕሪውን ኣቦይኖስ ካልኦቱን ተሪፍና እንድሕራሎ ኮይኑሞ ክትምልኡሉ ደጉደልናሉ እንድሕራሎውን ካልኦት ኣባላት ሓይል ዕማም ኣብ ዝተፈላለየ ዋናትን መድረኻትን እንዳበጻኹም ዝተሓጋገዝኩምና ነቲ ንሕና ጀሚርና ያዘለና ትምልኡሉ ነገር እንተለኩሙን መድረኽ ንዓኻትኩምን በብተራ እንዳኾና ንሓዞ አይ ቲንክ በቃ አንዊሕ ዘረባ ቴንክ ዩ ይቀኒለይ سلام لا انا هذا متحسكم ثانك يو سلامات كلهم اخوات لعل تحتي رجعنا كلهم قالوا كا ابزي مدبزت كاتول زلهم نزهبكم ناغزي خمس جنيه فوت المجمريا بمقصال كانتهم كلهم نزي غدايزي ناينا احنا ورايلكم ابانا امنه ابيكم يا غوتنا حراي قصل ما يبقى كسمع سلازي صنع اوكي تحضيركم ገንዘብኩም بموفاي نزعيه زهرعيو زغبركمنا بتعام خمسكنكم فوتو ولا ونتم عدل كيرخبكم نابز غداي زي ايدكم زي حوسكم بغنزب مالتيه سقومون يقنيلنا مغنياتو كل غزي قصال سلازخونه بحدلنا حجي اي حبكم وي حجي اوفكم مالت ودي مالت سلازي كونه نخلكم يخمسكنكم زلاني قال انت يا خبل زدلي زغبركم حوات مجمريا زي شلمات دعات واهيلو مر شلمات وناي بحالني مغنياتو شلمات كبحال كلسي حدا نجر قريز ولا نجر وي بغنزب شلمات دي وحدا فيلا دي وي حدا $1,000,000 دي وي قال دي زي كونن ريكوغنيشن وي كا افلطو تتبعها خمس حشو غير يسمعني حجتان قند بدها حطوتات زي زقات ما نقرب استخجبر كفتني لوت او ريكوغنيشن زغبو مني زبل حتى كل ساعه بدها خوينو رخينا ماتي من اللي انت نحاتت كوينا بناتي الرعايه كل حزب ارتراي فلطو زغبو مخنياتو تي قالسي برتاو قالسي زحالفو جغانو كوم اون سنكولان بهيوتهم ونزلو بدحريون كل حزب ارترا نتجرلي بزح سلازبركتن سلاستقالسن سلاستاسرن سلازموتن بحافشا كل حزب ارترا ريكوغنيشن يغبو زفلت اوزي مجمريا ايو ناي مجمريا سلازخونها نحنا حادينا جميرنا
ክልተ ሰለስተ እንዳብልካ ከዓ ትቕፅል እሞ እዚ ሲ راوند 1 ኣብ ዝኾነ ጌም ወይ ከዓ ከም ኣብነት ገልጾ ሲ ባስኬትቦል እንዳራሎ ኩዕሾ እንዳራሎ ገለሲ መጀመርያ ወይ ስታይ ገይሩልካ ሲ ተወዲኡ ማለት ኣይኮነ ኣብ መጨረሻ ምስ ተወድአ ዘሸነፈ ሸኒፉ ባህል እሞ እዚ ከዓኒ ኣይተደምደመን ማለት እዩ እዚ ሪኮግኒሽን እዚ ሲ ሓደ ኢሉ ይጀምር ዘሎ ስለዚ ብኸምኡ ክትርድኡና ተስፋ ገብር ካልኣይ ስለምንታይ ንዝብልን እተን በዳህቲ ሕቶታትን ዝገልጸን ክፍትን እየ ንዓይ እውን ፐርሰናል ዘጋጥምን ስለ ዝኾነ ማለት እዩ ተሓንቲ ሕቶ እንታይ ኣብ ብዙሕ ግዜ ትመጽእ ስለምንታይ እዩ እዚ ሲ ብመንግስቲ ደረጃ ዘይተገብረ መን ኢኻ ሓላፍነት ሂብኩም ንዝብሉ ሕቶታት ክምልስ ክፍትን እየ ብዓቕመይ ማለት እዩ ስለምንታይ እቲ መንግስቲ ኣብ ክንዲ ጀጋኑና ብሽሞም ሓወልቲ ወይ ብሽሞም ዝኾነ ይኹን ነገር ኣይሰርሐን ወይ ከምዚ ዓይነት ፕሮጀክት ኣይተግበረን ኢሉ ሕቶ ዝግብኦ እቲ መንግስቲ ሞነቶም ከምኡ ኢልኩም ተሓቱ ንዓና ዝሕተት ኣይኮነን ክብል ፈቱ ምስ ብዙሕ ኣቕሬታ ብኸመይም ከዚኦም ተመሪፆም ዝብል ከዓኒ ከምዚ ቆጠና ሓወይ ሕጂ ክገልጾ ፀንሐ በታ ዘለሃና ንእሽተይ ዓቕሚ ኣብ ስራሕ ጌጋ ኣሎ ኣይግድን ኣሎ ዳይቨርስ ዝኾነ እሞ ኣብ ሰዓት ዝኻ ብስፓትላይት ኣለዉ ኤፌክቲቭ ክኸውን ስለ ዝኽእል ኢልና በታ ዘለሃና ዓቕሚ ፈቲና ነዚኣ ግን እንታይ እያ ከም ኤግዛምፕል ከቕረባ ዝኽእል እንድሕር ናትካ ዳስ ኮይኑ ናትካ ውራይ እንድሕር ኮይኑ እንድሕር ደኣኒ ኣካል ናይቲ ውራይ ኮንካ ድማኒ እንታይ ካ ክትገብር ዘለካ ብናትያ ረኣያ እንድሕር ዳ ዓዱማት ዓዲምካ ዳስ ሰሪሕካ ውራይካ ተካይድ ኣለኻ እሞ እታ ዳስ ክትፈርስ እንድሕር ሪኢኻያ ሲ ተዕርያ ኢኻ መሰኒ ወይ ከዓኒ ነታ ዳስ ሓንቲ ባላ እንድሕር ዳ ተዓፂፋ ኣላ እሞ ሳን ተወዲቓስ ኩሉ ሰብኣዊ ክጭፍላቕ ስለ ዝኾነ ሲ ትፅግና ኢኻ መሰኒ ዳስካ ስለ ዝኾነት ብኸምኡ ንርኣይ እዛ ፕሮጀክት እዚኣ እንድሕር ቁሩብ ጌጋ ተረኺብዋ ሲ ይዕርያ ኣቢልኩም ናህና ጉዳይ ስለ ዝኾነ ናይ ኩልና ስለ ዝኾነ ዳኣ እምበር ቁንጭላ ኣቢልካ ሓንቲ ነገር ጌጋ ሪኢኻ ኣብ እንታይ ዝበሃል ኣብ ተቃውሞ ምቕራብ ሲ ሓደ ክገብረና ይክእልኒ ዝብል ኣረኣያ ኣለኒ ብምስዓብ ስለምንታይ እዩ እንታይ እቲ ዕላሙ እንታይ እቲ ሞቲቭ ንዝብል ሲ ሓደ ነገር ኣሎ ዘኻኽረኩም ደሊ ልክዕ ኢኖ ሓንቲ ቃላላ ብጣዕሚ ትምስጠኒ ሓርበኛ ኣይነብር ኒው ታሪክ እዩ ዝውረስ ትብል ነገር ክሰማዕ ከለኹ ብጣዕሚ እያ ደስ ትብለኒ ንመፅኣ ወለዶ ኣብ ታሪክ ሃገሮም ክህልዎም ዘለዎ ኣፍልጦ ልዑል ከም ዝኸውን ድማ ትትስፎ ማለት እዩ እዚ ሃገራት ኣብ ዝበዝሐ ሃገራት እንሪኦ ማለት ንዕዘቦ ንኣብነት ሕጂ ብዛዕባ ዝቕመጦ ኣሜሪካ ሜሞሪያል እንታይ ዝበሃል ኣብ ዋሽንግተን ዲሲ ዘሎ ዓመት ክኽበር ከሎ እቶም ኣብ ናይ ቀደም ውግኣት ኣሜሪካ ምስ ዝተፈላለያ ሃገራት ዝወደቑ ጀጋኑ ናይቲ ዓዲ ነዞም ንኣሽ ወለዶ ከም ኣብ ዋሽንግተን ዲሲ ዝገለፅዎ ኣብ ቦታታት ኣሎ ኸድካ ብምኻል ማእታት ኣስማት ኣብ ማርሞ ተጻሒፉ ዝሞትሉ ዕለት ኩሉ ይፈልጡ እቶም ንኣሽ ትውልዲ ማለት እዩ ካብኡ ሓሊፉ ከማን ኣብቲ ናይ ስኩል ካሪኩለም ይንገሮም ከም ሂስትሪ የፅንዕዎ እሞ እንታይ ማለት እዚ ከምኡታት ንድሕራት ተኣታቲኻ ሲ ከምዛ ዓይነት ንጥፈታት ታሪክ ሰማዕታቶም ወይ ከዓ ጀጋኑ ኮይኑ ከም ዝገብሩ ማለት እዩ ኣብ ሃገርና እውን ገለገለ ሓወልትታት ክህሉ ይኽእል ይኸውን ናይ ሰማዕታት መቃብር ኣብ ዝተፈላለየ ቦታ እውን ኣሎ ግን ምስቲ ዘሕለፍናዮ ሓያል ቃልስን ህዝቢ ኤርትራ ዘመዝገቦ ዓወትን ዝኸፈሎ ዋጋ ጀጋኑን ኣኻሉ ኮይኑ ኣይተረኣየናን ምናልባት ሲ እንታይ ትፅበሲ ከም ኣስማት ጎደናታት ወይ ሓወልቲ ብጀመርቲ ገድሊ ኤርትራ ወይ ዝሓለፉ ጀጋኑ ወይ ከዓ ብሂወት ዘለው መስተንክር ጀግንነት ፈጽም ሃገር ዘውሓሱ ዜጋታት ሲ ገለለ ክትፅበስ ካልእ ትፅቢታት ፀኒሑ ማለት እዩ ከም ዜጋ ሲ ከምዚ ዓይነት ትፅቢታት ነይርዎ ዝኾነ ዜጋ ክብል ክእላኒ ንኣብነት ከም በዓል ኢድሪስ ዓወቴ ከም በዓል ኢብራሂም ሱልጣን ኣቶ ወልደ ኣብ ወልደ ማርያም ገለ መለ ዝኣመሰሉ ዋላ ከማንሲ ብዘየገድስ ድሓር ዝተፈጠረ ሲ ንባዕሉ ድሓን ፕሬዚደንት ክብሎን ሕጂ ፕሬዚደንት ሃገር ኢሳያስ ኤርትራ ሃገር ኢሳያስ ኣፈወርቂ ሲ እዚ ኩሉ ኣብዚ መድረክ እዚ ተበፅሖ ከሎ ሲ ደይ ንኽዑ ሓቅሎ ልክዕ ብዘየገድስ ብኸመይ ይኸይድ ነይሩ ግን ሰውራ ኤርትራ መሪሑ ኣብ ዓወት ዘብፅሐ ተጋዳላይ ምንባሩ ዋላ ብናቱ እንተትኸውን ዋላ ካልኦት ተወሲኮ ትርኢ ከለኻ ከም ኤርትራዊ ቁሩብ ክስታይ ዝገብረካ ነገር ኣሎ ብድሕሪኡ ዝመፅእ ጌጋታት ሃትሪእና ሓጅትን ምክንያት ስለምንታይ እዩ ሞቲቭ ናይዝስ እንታይ እዩ ንኸብሪ እየ ዝብል ዘለኹ ግን ናይ ሓደ ናይ ኣፍሪካን ሄሪቴጅ ኣለዎ ተባሂሉ
ፑሽኪን ዝበሃል ኣብ ማእከል ኣስመራ ገቲርካ ክትርኢ ከለካ እንታይ ዝዓለመ እዩ ከም ዜጋሲ እንታይ እዩ ኢልካ ክትሓስብ ትጅምር ኢኻ ከም ሰብ ከም ዜጋ እዚ ሃገር ሙዑታት ጀጋኑን ሰማዕታትን እንዳሃለውዋ ናይ ሓደ ወዲ ወፃኢ ከተቐምጥ ከለኻስ እንታይ ኮን ይኸውን መን እዩ ፑሽኪን ዝበሃል ምናልባት ዳኣ ተጋዲሎ ከይከውን ኣብየናይቲ ብርጌድ ነይሩ ግን ኣይሰማዕናን ወይ ኢልካ ክትሓትት ናይ ግድን እዩ ከም ሰብ ትግደድ መስናዕት ክትገብር ሕጂ ምናልባት መን እዩ ፑሽኪን ዝብል እዚ ሞት እዚ معنا ነዚ ክነሓስብ ዘግባሲ ምክንያቱ ሲ እንድሕር ናይ ካልእ ሃገር ዜጋ ኮይኑ እሞ ኦፍ ኮርስ ኣበርቶን ነይርዎ ሲ ኣብቲ ዓዱ ክትከል ከሎ እቲ ናቱ ሓወልቲ ፅቡቅ ዝመፅእ መስለኒ ወላ ዳኣ ናይ መስፈናዊ ኩን እምበር ናይ በዓል ሃይለ ስላሴ ንርኢ ነርና ወላ ከይሞቱ ከለዉ ሲ ኣብ ፈረስ ተወጢሑ ቀይሕ ባሕር ናኽብል ከሎ ኣለዎ ናይ ኢተገመነን ነይሩ ገለገለ ትርኢ ኢኻ እዚ ሲ ንቡር ኣሰራርሓ እዩ ወላ ዳኣ ንሳቶም ገዛእት ይኹን እምበር በቲ ናቶም ሓውንጎን ነቲ ናቶም ታሪክም ሪፍሌክት ዝገብሩ ነይሮም ስለዚ ስለምንታይ ኢና ንሕና ነቲ ናህና ጀግንነት ሪፍሌክት ዘይገበርና እሞ መን እዩ ፑሽኪን እዚ ኢልካ ተሓትት ትፍትን ማለት እዩ ኣብ ኩሉ ሰብ ክሪኦ ዝኽእል ነገር ማለት እዩ ቁሩብ ናብኡ ክስታይ ክፍር ምሰበልኩ ዋዕ እዚ ሰብ እዚ ኣብ ራሻ ከም ተወልደ ናይ 26,999 ተወሊዱ ወዲ 37 ዓመት እዩ ሞይቱ እንታይ ክተ ኣቺቭመንቱ ገለመለ ቁሩብ ሪሰርች ክገብር ምስፈተንኩ ንፉዕ ፀሓፋይ ከም ዝነበረ እሞ ኸዓኒ ኣብቲ ዝነጥፎ ነበረ ስነ ጥበብ ኣንደር ዲ ስትሪክት ዝኾነ ኣብ ሰርቪለንስ በቲ ናይ ትራሻ ዝነበረ መንግስቲ ሰዓትቲ ይወርዶ ከም ነበረ ገለገለ ዝፀሓፎም ፅሑፋቱን ዘይሕተሙ ከም ዝነበሩ ግን በታ ፍልጥ ዝኾነ ድራማ ፀሓፋ ቦሪስ ጎዱኖቭ ትበሃል ፍለጥ ምንባሩ ገለመለታት دحرون father of the modern Russian language ክስታይ ከም ዝገበረ ከም ዘማሓይሹት ናይ ጽቡቕ ብጣዕሚ ደስ ዝብል ብዙሓት ኢትዮጵያውያን ገሊፆም እዮም ኣጋጣሚ ናይ ኢትዮጵያን ሄራልድ ከማን ሓደ ፕሮፌሰር ታደሰ ገድሊ ዝበሃሉ ብዛዕባ ጽሒፉ ይቻል 40 ግዜ ኖቨምበር 27 2016 ኣቢሉ መስለኒ ንምንታይ ንምባል ዘምፀው ዘለኹ እዚ ግለሰብ እዚ ሲ በባሓጉኡ ጀነራል አብርሃም ፖትሮቲቭ ጋናባል ዝበሃል ሰብኣይ ናይ ኣፍሪካ ሄሪቴጅ ነይርዎ ብግልጽ ከማን ናይ ኤርትራ ምዃኑ ከማን ኣይንበብኩን በዚ ምክንያት እዚ ሲ ብኸመይ በቂዑ ኣብ ማእኸል ክንደይ ጀጋኑ ዝተሰውኡ ናደቂ ሃገር ከለዉ ብምባል ተበጊስ ካብ ምሕታት ዝኾነ ዜጋ ክሓስቦ ዝግብኦ ሓሳብ እዩ ምክንያቱ መወዳድርቲ ዘይብሎም ጅግነት ዝፈፀሙ ኣሕዋትና ከለዉ ኢንክሉዲንግ ዋላ ኢሳያስ ንበሎ ክስታይ ምኾና ብኸምኡ ተጅመር ሕጂ ቀፂሉ እውን ወይ ጎደናታትን ይወፅዩ ገለውን ይወፅዩ ኢንስቴድ ግን እንታይ ተኻይዱ ኣብቶም ዝሓለፉ ጀጋኑና ብሩህ ስለ ዝኾነ ተመሊሰውታት ክደግሞ ይደልኒ እዚ ሞቲቭ ስለዚ ብዓቕምኻ እዚኦም ጥራሕ ይኩኑን ጀጋኑ ጎተና ስለ ዝወደኦ ከየበላሽወሉ ሕጂ ኣቱ ኣይደልኒ ግን ዳይቨርስ ዝኾነ ካብሱ ሰንጎ ብድሕሪ እውን ዳሕራንቲ ዝለውጡ ምስ ወፀውን ሬዚስታንስ ዘርእዩ ሰባት እንታይ ዝበሃል ምግባር እቶም ካልእ ጀጋኑ ሓንቲ ይሰርሑን ማለት ኣይኮነን ግን ክንመላላእ ኣለና ክንተሓጋገዝ ኣለና ስለምንታይ ክሶ ተዋሂቡ ስለምንታይ ከምዚ ዘይኮነሲ እንታይ እቲ ሞቲቭ ወይ ከንታይ ከገይሮም ፐርፌክሽን የለን ሙሉ ሚእቲ ክሰርሕ ኣይትኽእልና ግን ብቕንዕና ተበጊስካ ትመስለካ ምግባር ፅብቕቲ እያ እንድሕር ኣብ 10 ክትበፅሕ ኮንካ ኣብ 0 ጠጠው እንድሕር ኢልካ ሓንቲ ክትገብር ኣይትኽእልና ሓንቲ ክትብል ኣለካ ክልተ ከዓ ክትብል ኣለካ ከምኡ እንዳበልካ ካብ 10 ትበፅሕ እሞ እቶም ኣብ 10 ክንበፅሕ ንደሊ ሰባት እሞ ኣብ 0 ጠጠው ኢልናስ ክንበፅሕ ኣይና ትብሉ ድሕር ኮንኩም ዙምባዕ ባህላ ስለ ዝኾነ ነቲ ሓደ ክልተ ዝበለሰብ ድግፍ ኣብልኦ ፍርቅ እንተመሊእኻላ ሰለስተ ክትከውን እያ ربع تملي خلاص سلا سرع تكون الله تدقاقيفك كسقوم تخيل مو بهما عين ترى يا صبغي كل درجات تشلمي كم زبلكوخا شل ما يكون هذه ريكوجنيشن افلوطن قبرالنا من حلافنت كان فكد ولا حنت زياسي ردت خوينا اسمع عنمو اي هوب تو كونفيجن قرب تزمسعتوتات كستهاجركم نخل نعملت حنت ነገር كبكم ابناي بي سي شلمات كله مس وداكو حد حاونا ابروتش غيرنا ማለት እዩ بغنعنا يري حجنا اتو تسمى اسمرو راس تسمامس حقو for some reason نسو فولطوم حدهم زعمسولو زبركوتو نحنا ازهم غبرو خلنا باي ذا واي كمي غيرنا
ودمو نحنا سي زيركبنا لهم جغان ون تشليمو ميماتي نحنا ግን አያታትና አቤቲ ተቃልስ ዝነበሩ አሳቲፍና ኢና ብዙ ጉዳይ እዚ ኣብቲ ስታይ ክሕጉዝና ማለት እዩ ምናልባት እንደ ቤት ተገሊጻ ላይ راح ገልጻ ማለት እዩ نحنا بيننا علما ደይኮነስ አፍሉጦ ደለዎ ናይ ታሪክ ጅግንነት ዝነበሮም ተጋደልቲ ዝነበሩ አያታትና አቦታትና አዴታትና አሳቲፍና ብዝተኻለ መጠን زيت حمام سراح نسرح فتينا ግን ጌጋ ክርከበና አይክልኒ ዝብል ካኒ ጌጋ እዩ ምክንያቱ ብሰራሕ ሰብ ኩሉ ሰዓት ይንቀፍ እዩ ስለዚ እቲ ዝተጋገና ጌጋ አሪምኩም እንድሕር ዳኣኒ ብጽቡቕ ዓይኒ ሪኢኹም ሞኻት ዝተጋገና እዚኣ ከምዚኣ ትትኾን መጻእስ ከምዚኣ ምኾነት እንድሕር ተባሂሉ ኢና ኣብ ጽቡቕ ክንበጽሕ ብሓባር ንኽእል ክብል ይፈቱ አጋጣሚ እዚ ግለሰብ አፕሮች ምስ ገበረኒ انت قالوا زي اسي بوي تسماسي شليمكم بطعم صبوق تات مجمرات مصصيا بطعم صبوق بروجكت سمزس كميكم دس دبليو جن ياتمصشو جنس يلون مالتي بوي صبوق اليو هذا سي اجتا اوراجار حكم زخلو يدلني جن او ما حدارس لنوركوسي حال سب اينيروم لك خدنا يا بو تسما بمنم تامر زي غودي كنت ليلو زي حكو دا جيجنات فوتو مسلم تاريخ واخ مؤمنين وصبوت حتى عليه مو نحنا لا كم زخمه خاينا ندللنا نحنا حجسي على ان اختراع خاص ما هي فلتكان يقول كواي تعبي خات مثل لا ياي خات مثل لازم انا خبخن على الخفلت كان زي كل ردوا اليه والله بعد ما انصار تخيلنا مو هم سبلود الله خاص انا اما حدارزنا مركبت وانت امريكا خونكاسي بزح ነገር تفلت يا خمالتي مو نسخات فولتو انا حدين من تايبي فلت كويلكات حتى من حكونكا زي قنعتي كونت المونياتوسي في الرهاب رأسها وصايا خات من الله مو ግን እንታይ ክብለካ ደሊ ኣብቲ ቦታና ናምፃ ንሳናት ተሳተፍ ንሕና እውን ከም ዝኸማ ሓጊዞምና ስለዝበፅሕና ንዝመፅ እዚ መጀመርያ ስለዝኾነ ስለዘይ ተወደ ምሳና ኾንካ ክትሕግዘና ክርሕሞ ነቲ ጎዲልና ዘሎ ክንምልኦ ብጣዕሚ ደስ ይብለኒ ሞይለ ኮንታክት ናምበር ወሲደ እቲ ብናሃር ዝመፀ ሰብ ብሰላም ተወደ ሱና መጨረሻ ወላ ክራይ ነበረን እንታይ ዳሂሉ ጽቡቕ ኣለኻ ኢሉ ፍቃደኛ ኮይኑ ቴሌፎን ይሁኒ تليفون يتقبل بسلام اذا مسسب بسلام مخنياتو انت اذا حج سايز قبرنا زلو شاف حزنا سلان زارب زلنا بريماتشور زي كونه زخونه ነገር حزنا سلان مسيب صقم زلو خلايت اكزامبل كوكوني ናይ حج موساون كوم بتلقى بتمساسالي ገለገለ ሰባት ስለምንታይ ኢገለ ንሕራ حج موسى ሽሎም ሎስ ኢገለ ዝተሸለሙ ይልኒ ካብቲ ዝገርመኩም እቲ ዝጽውዖ ዘሎ ሰብ ካብቶም ተሸለምታ ሓደ እዩ ግን እንታይ እቲ ዘይራዳዳና ኣብዲሲ ኤሪያ ዘለው ኣመቀርቦም ወይ ከዓ ቤተሰቦም ዘለው ባት ዳሓርቸክ ተገበርኮስ እቲ መንሽን ተገብረ ሰብሰ ካብቶም ተሸለሙ ሓደ ጅንታይ ብዘይ ምፍላጥ እዩ ኣቀዲምና ኩሉ ሰዓት ኔጋቲቭ ስለንጽበ ገና ከይረጋገጽና ታውይኽና ኣብ ኮንክሉዥን ኣትሞ ዳሓር ክስታይ ስለዝኾነ እዩ ክስታይ ገሩና anyway زي ايثا بزح ونغزي خستاخ يغبركم عند حرداني ابتي نايتي وتنادبلو خاطتو خوينا ግን زي ስራሕ እዚ ብሕልፊ እዞም ሊሞም ዘለው ኣብየናይ ዘለው ተመቅርቦም ኣብየናይ ቦታ ክፍለ ዓለም ይሞቱ እዚ ንኽትፈልጥ ብጣዕሚ አሸጋሪ ዝኾነ ነገር ሓደ እዚ ሪዛልት ኦፍ ኢት ከማን ሕጂ ዳርጋ አትሊስት ቁርባ ጉዲልና ኣለና 18 ዝኾና ሶፍሪታት ኣለዋና انت تمن يوم تشليمهم ግን ኣብቲ ዌብሳይት ወጪ ስለዘሎ ዋላ ዝቦተና ገልጸጽና ሕጂ ብናቶም ሽንስ ማለት እዩ ጋዜጠኛታት ንበይኖም እቶም ናይ ፖለቲካል ስትራቴጂ ንበይኖም ገለመለ ስለዘሎ ግዜን እንት ክንቁጥብ ነውታት ዘይከድኩ ዝሓሸይ ምክንያቱ ኣውለኩም በባሕድ ክትሪእዎ ትኽእሉ ኢኹም ግን እቲ ገዳሲ ጉዳይ እንታይ እዩ ብዛዕባ እቲ ዘሎ ናይ ገንዘብ እንታይ በፂሕና እንታይ ጌርና ሶፋር مين لخاني اتهم ادراشا زيرخبنا وي مقربهم بيتسبوا باري كم زلو زي فلتنا سبات ليست خيبيامو كم زغوتنا حوي زبلو تفولطوم سبات نحرال ليهم استيلا بيدي سلازلوا كم قالت تحابيكمنا اب بوتان قلطفنا على بصحنمو خنقسمنتي يحصناكم ساتم خجالصن كفتنيمو كلهم سبات ምናልባት ፎልጦም ተኾንኩም ኮንታክት ግቦርና ማለት እዩ ሕጂ ስጋ ሕጂ ቦታ ዘይረኸብና አለን ደለና እንተ ተጋጊ ለሐርጎተና አርመነት ሊስት ብዙሕ ስለዝኾነ ግን خجمره
قدامي حربኛ ተጋዳላይ إدريس أبو عري ጋዜጠኛ ተስገን ገብረየሱስ ጋዜጠኛ ማቴዎስ ሀብቴ ጋዜጠኛ سعيد عبد القادر ጋዜጠኛ يوسف محمد علي حربኛ ተጋዳላይ حمد حربኛ ተጋዳላይ صالح كيكيا أدينا زينب ياسين تمهراي كي أبونا الشيخ عبد القادر كبيري تمهراي دانيال تسفاي حربኛ ተጋዳላይ إدريس محمد علي حربኛ ተጋዳሊት مريم حاغوس حربኛ ተጋዳላይ أبراهام تولده حربኛ ተጋዳላይ عثمان صالح صاب حربኛ ተጋዳላይ أبراهام تخله تزي تجاجزي أنقطنا من البات أبا مسيدر عين تجادلاي سألاي سيم صحيح نقول I think بوتهلورنا هوني مثلني جن من البات كابنات international بتاعت كمان تنبوب كود حني أبز قربنا من تخون دحن مسيدر عين تجادلاي سألاي سيم صحيحون تزي تجاجنا بأستراليا قل من لو نايس سويسيان مثلني بحاجة بزن عصر شمون تزيان تروفيتات السلاب نازل لوين مو من البات تفونتهم سوات نهر هاليوم تحبرنا صبقني رخب الفتو كوا حليف تريفو من البات أبوين أصحابنا ون أدل كربمو أبتينا حساب صاب انتهي جرنا انتهي وصينا لنا كل سنة دراسي تتحزي نقول لهم كل تسألكمي ولا لا يتقوينون بوست قدري حنت بحنتي أو خاتون دحر تدليو قلتنا أوكي دحر كوينو آتي خلو الصلاة قبر اللي تزي كنا جن بتراك مثل مايك فري اوكي كبر حاونا أبوين أس هلا خدو أبوين أس ندحر الله خنكا اسكا حدا الله حدثنا الشهر أنا خير اوكي anyway انتي كله وديوهم أمي ولا حنتي قدفكم لين سلزي أنا قد تنافتي حساب دخل خيد ويس ما يبراسك حدا قبر لي